ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ዘይጎደሎ፣ ናንጸርካዮም ጸረካዮም ድሮ ኩሉ ብልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናብ ናቕፋ ሕጂ ናበይ ኣሎ፣ ናብ ናቕፋ ሕጂ ናበይ ኣሎ? ይካሎ ጅግና ይካሎ። መብራት ሃይለ ጓል ጊላይ። ሰላም ሓበራ፣ ሰላም፣ ሰላም፣ ደቂ ሓደ ስድራ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንተልካዮም ተረከም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናዶም ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭረት ፍጻመ ዘየላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤና ደው ንኸርክብ። ይከኣሎ ሓመድ ድቤና ደው ንኸርክብ። ዕርዲ ሓራስ ሓርማዝ ዕርዲ ንማ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ግብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣፍ ዓበትና ናብ ቃሕተም ሰዓታ፣ ኣፍ ዓበትና ናብ ቃሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ከምቲ ልሙድ ሰላምኩም ትብሉኒ ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ዝኸፈለላ ንሰላም እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ሰላም ከም ትዓጽዱ፣ ሰላም ከም ትውዕሉ ኸኣ ተጠራጢረ ኣይፈልጥን። ሕራይ እምበኣር ናይ ሎሚ ምሸት ኣርእስትና ኸኣ ሕጽርን ጽፍፍን ዝበለትን ሒዘልኩም መጺአ ኣለኹ። ናይ ሎሚ ኣርእስትና ኸኣ መሸላሲ እንዳሓረረት ከላ ትስሕቕ ዝብል ምስላ ኣቦታትና ክንሱ ግን ሓደ ዓቢ መጽሓፍ እዩ። ከም ዝበሃል ግን ኩሉ ግዜ መሸላሲ እንዳሓረረት ከላ ትስሕቕ ኣብ ዝብል እዩ ክኸውን ሎሚ ምሸት ዛዕባና። ስለዚ ከምቲ ልሙድ ሃይ በሉኒ፣ እቲ ተመክሮኹም ከኣ ፈይ ምባል ኣይትሕመቑ። ስለዚ እዚ እዩ ክኸውን ሎሚ ምሸት። ክሳብ ሃይ ትብሉኒ ግን ሓደ ምቅር ዝበለ ወይ ከዓ ዕትዕት ዝበለ ድልድል ዝበለ ሙዚቃ ከዓ ሸብ ከብለኩም እየ፣ ናብኡ ክሕልፈኩም። ቱታ! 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 ቀደም ብጉራዴ ብዋልታ፣ ሎሚ ብሳንጃ ብጠበንጃ። ፍትሒ ስኢንና ሓርነት ዝጸማእና፣ ሓርበኛ ዲኖ ዝለበስና፣ ሕር ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንስ መን ይሳዕ? መን እዩ? ኣየወ ክትሓስቦ ገደል እዮም ገዛእቲ። ደለይትና ኣማቶ ቅናት ዓመጺ። ድንበልካ ትጽብጽብ ግፍዖም በባሓንቲ። ቀበርናዮም ኣይተበሰላም ራህዋ ዘለዓለም። ምድረ ሰማይ ይላገብ ይጥመት ከም ኣፍ ዕንቂ። ዝኸበ እስከ ታሕተዊ ይሰኣለም መንቂ። በሊና ዶ ከይንድበ ከም ጨርቂ? ብሓሶት ዶ ከይትቕበል ሓቂ? ግዲ የብልኩምን ዓወት ናትና ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ ምርር ብሓውና ይለቕመጹ። ልዋም ንኽልኣዮም፣ ትንፋስ ኣይንሃቦም፣ ክብረት ኣይፈትዉን እዮም፣ ምቕጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ፣ ኣካ ተደሰቑ፣ ኢዶም ተፈደዩ፣ ዓለም ረየቶም ተደሊዖም ከውዩ፣ ሓፍ ተጠቕወሉ በዓል ዓምበርበራ ሕቆኦም ከሲሩ። ኣታ፣ ኣቲ ዓዝቢ ዶ ቁሩብ ልቢ ኣለዎ? እዚ ኩሉ ክውቀር ርእሱ ርእሶም፣ ከም እኽሊ ክዕጸድ ሰራዊቶም፣ ምሉቕ ኢሎም ከዘይከዱ ኢሎም። ምባል ደፊርዎ፣ ወይ ምምለስ ገዛ ኣይኮነን። እኳ ዝየሓንኩ፣ ልዕሊ ወዲ ሰብ ከም ዝህሉ ንዓለም ክነብቅዕ እዮም ዝብሉ ድዕሉጋት። ነቲ ኣየድልዮም ኣይግብኦምን ባርዕ ይህምቆም ይቀጸሉ። ህልም ክጭብጡ ሃለፍ በሃልቲ። ስዕረት ዘይብሎ ምብላሽ ፈተንቲ። ሳንቲማ ኣይረኸቡን እንትብኦ መግረፍቲ። ዝባን ሓዊ ኮይኑ ዝኢኩሉ ጃህራ ብኽእሉ። ኣይዞና፣ ኣይዞና እሞ ህዝቢ ኣይዞና። ሻማ ሻማ ንበላ ተዓማምና። ኣሲላ የቑዕና ሎም መዓልቲ። እሞ ይኣኽለካ ዶ? ሓንቲ የብልናን ሓንቲ። ምጽራፍ ካብ ጀመርካ ቀደም ሓንቲ ጨከና ሕጽና። ስሕብ ወሲድና ኣቢለ። ኣይንመልስን ኩርማጅና። መምህርና እውን ኣይንተርፍን ከይደለልና። ክርዳድ ስሕብ ኣቢለ። ኣምሲልና ጸሪግና። ሃየ ንቀላጠፍ። ንሕፈስ። ይኣኽለካ እዩ። ድል ከም ንረክብ ጥርጥር ይብልና። ስጋብ ንሰምዕ መሲልና እምበር ኣብዚ ገዛና። እታ ለጋ ዕላልና። ጠባና ተስታይና። ናይ ሰብ ምእካብ ኣይኮነን ኣብዚ ገዛ፣ ቁም ነገር ዘይብሉ ኣብዚ ገዛ ኣይመስልን። ማዕከን ናይ ሽሻይና። ስለዚ ትኸዱ። የለን። እንተዘየለ ኸዓ ዓይና። ሰውራ እምበር። ኣረጋይ ከዓ 700 ቪውስ። ዕንጋለ ህይወትና ማዕከና ሽሻይና። ዘንፍረላ የለን። ሰውራ እምበር። ሕራይ፣ ሕጂ እውን ሃይ በሉኒ። ስጋብ ሃይ ትብሉኒ እውን ከጋብዘኩም እየ ሓንቲ። ሓደ፣ ክልተ፣ ሰለስተ። ዓጋመስ እንታይ ኣሎ? ዓጋመስ እንታይ ኣሎ? ዓጋመስ ብሓፈሻ ኩላኹም ሰላም። መርሓባ ሳሙኤል፣ ማና ሳሙኤል፣ ሰላም ኩልኹም ብሓበራ። ኩልኹም። ሼር በልዎ እሞ ግዜ ንጥቀመሉ። ሼር ምባል ከዓ ዝጠቅም ሓንቲ መብራት ጥራሕ ሼር። ዲብ ምድርነ መይታት ማይነ እንከ እግል ወጠን። ዲብ አንስነ መይት ቂረት ብነ ወማቅደን። ዲብ ምድርነ መይት አድማይነ እንከ እግል ወጠን። ሐመድ ሳልሕ ወተስፋይ ቃብራም ሕነ እብ ሕበር። ኢንትፈንቴ እቤነ ሰመክ ሕነ ወበሐር። እዚ ዓጋመ ተተሰምዕዎ ክንደይ ጽቡቕ ነይሩ። እዚ መን እየ ከስምዖ? ብኸመይ ገይረ ክረዶም? ሕነ እብ ረቢ ቱ ለነአምን አረሱል እምብል ወዒሳ። በጃኹም እዚ ኣብ ትግርኛ ቀይርሎም። ወእንቱም አግሩሽ ተረቢኩም ቃልሃ ወረኪሳ። ጣፍ ብና እት ከበሰ ወደሀብ ቀይሕ ዲብ ቢሻ። ሕነ ሰላም መርሕ ዳብጥ ደላሊካ። ወእንቱም እኪት መርሖ ዱሉይ ሰዋሪካ። ቃሰትኩም ኢንሐድብ አክረት እብ ሐሪጫ። የው ነስል ህሌነ ምን እለ አምሪካ ንትሃጀሮ። ኖሶም እሳት ለአትቃርሖ ምን አስባበ ልስእሎ። ምን ገርሀትከ ለህይቡከ ሰፈክ ልትመሰሎ። ቤትከ ለሰክኑከ ክእጃር ለትጣበሮ። ወዳገመት እግልኩም ዕራቅ ምን ትሰሎ ሕኩመት ርኤና አጃንብ ወሰብ ዐድ ልትአሰሮ። እንቱም ፉቱ ይትፈናቱ ለምስል ለስሐቅ ወዳግም። ሻከት ልተነሽፎ አዳመ ረዪም ሳፍር። ሰርኩም ሔርደት ጋብእ ቱ ወሰርኩም ስጋ ደራድር። እንቱም ሰርኩም ሔርደት ጋቢቱ፣ ሰርኩም ስጋ ደራድር፣ ሰርኩም እብ ሰለስል አንስ መብላት ለአስር፣ እንቱም መግዓድ እንቱም እግል ገቢል ሓድር፣ መስኪን ሸዐብ ሶማል ምን አብያቱ ፋግር። ሕና ዓድል ቱ ለሕክምና ወአምሪካ እርሃብ ወሐሳራት። ሕና አማን ተ መብላስና ወአምሪካ ሐሰት ወአፍላማት። ሕና ተእሪክ ነትሓሰስ ወአምሪካ ሻምቦ ወክሬማት። አምሪካ እሳት ታትቃሬሕ ወሕና ናትቃስና። አምሪካ ኮናት ታባሌሕ ወሕና እንደማድማ። አምሪካ ዋልዳይት ጠበቀ ወሕና ናታ ድማ ግሉል ልትከረያ ዓቅል ከጅላ። ሕና ዳንጋህታ ልህግያና ወአምሪካ ለአማን ሰቱራ። ገቢል ክም ጀላፈ ሐረ ለፈጉራ። እሱቱ ንክሮ ልዕራቅ ለዓለም በሊሶ እሱላ። ጀዝመት መጠተኩም እንዴ ኢትሓሉላ እዴማ ሽራብ ተርፌኩም ደማቴኩም ዋሱላ። እንቱም እሊ ውዳይኩም ዲብ አርወሐትኩም ጀሩቡ። ሰላም ኢተሙረ ወራር እብ ወራር ተዓሉጁ። ገሌ ክስታን ወእስላም ወዱ ክብ ደያናት ተትቡሱ። ወገሌ ሱነ ወሺዓት ወዱ ትስሕሎ እግሉ ለስዩፉ። ወገሌ ክም ወያነ ሸንኮት ጎሩ ተሩሱ። ገሌ ደሀብ ነስኦ ምኑ ክብ ሐባት ሲኖ ትቃሹሹ። ወእድን ጠምት ለቤኩም ሕሳር እቡ ትፈሩዱ። እንቱም አምሪካ ተስሜትኩም ወሕና ኤረትርያ። እንቱም ኮንግረስ ልብሉኩም ወሕና ጀብሀት ሸዕብያ። ዕቃሶትኩም እብ ሸራ ሸዐብና ኢልሐድያ። ሕና እብ ምፍጋራ ጠቤሕ ምድር ለኩሉ ርድያ። ወእንቱም እብ መውዳቃት ዕልመት ለከራይ ትፈትያ። ሰለስ ለሰከይ ሐራም ቶም አዴመ ግን ነፍተ ምን ጀዲድ። ሰከይ ምን ረስሓከ ጥምት እንተ ወስፍሪት። ሰከይ ምን አዳምከ ምን ረስ አንስ ወጀኒት ወሰከይ ምን እሲትከ ራስመት እንተ ወሕኒት። ኤማት ሐጠር ሕነ ልክፈል ኤረትርዩን ጫበሊት። ምን ድንቃሌ ደፋትር ወነአቀብል ዲብ ሓሪት። በሀተ ሐጎስ እምብል ወደንጌር ወአሻርፍ። ረአስ ማል ብነ ወረሲድ እሊ ሰከየም ሀረባት ከጣጥ አምሪካቱ ወእንግሊዝ ሰከይ ቀለስ ወማሌ ውርስ ኢኮን ወእስሊ። ወጠንቱ ለዲቡ መይት ወወጠንቱ ለእግሉ ነትዐስከር። በዲር ዲቡ ትወለድነ ወዴመ ዲቡ ነትቀበር። በደል ርሽድ ወእስትዕማር ሐንቴ ሕርየት ንትደበር። በደል ብድሕት ኢናይና እብ ሕድትና ነትሐበን ምን ወጠንነ ይንስኬ ብሶትና ነትሐከር። ሕራይ ኣብ ኢንባክስ ሃይ ኢልኩም እንተኾንኩም ናብኡ ክምለስ እየ። ናይ ሙዚቃ ግዜ ስለ ዘይኮነ ይኣኽለኩም እዩ መስለኒ። መቸም እንድሕር ኣርእስቲ ከም ገለ ጥውይ ተኢላ እዛ ልብኹም ከም ገለ ኣጥወ ሃይ ዝበለ ከዓ የለን ኣብዚ። እቲ ግዜ ከዓ ክንጥቀመሉ ንደሊ። ምኽንያቱ እቲ ግዜ ካብ ነዊሕ ምዝራብ ሓፂር ተዛሪብካ ምኻድ ኣነ ይደክም እስኹም እውን ኣይትደኽሙን። ስለዚ ምናልባት እቲ ግዜ ክትጥቀምሉ ወይ ክንጥቀመሉ እንድሕር ኮይንና ኣብቲ ሓፂርን ፅፉፍን ዘለና ግዜ ወርቃዊ ግዜና ክንጥቀመሉ ኣለና። ሕራይ እምበኣር ናይ ሎሚ ምሸት ኣርእስትና ከምዛ ንሪኣ ዘለና መሸላ እንዳሓረረት ከላ ትስሕቕ ዝብል ምስላ ወይ ከዓ ፅሑፍ ኣርእስቲ ኢና ሒዝና መፂና ዘለና። ከመይ ማለት እዩ እዚ? መሸላ እንዳሓረረት ከላ ትስሕቕ ማለት እዩ። ሕጂ ብታሕቲ ሱር የብላን። እንታይ ትኾን ግን ፍሽኽ ትብል ሓቀይ ድየ? ምኽንያቱ ኣብቲ ላዕሊ እያ፣ ብታሕቲ ግን ትቑረፅ እያ ዘላ እኮ። ትሓርር እያ ዘላ እኮ ሱራ ማይ የለን፣ ግን ኣብቲ ላዕሊ ነተን ፍሬስ ኩሉ ሻዕ እንታይ ትመስል ከምዚ ፍሽኽ ዝበለት ትመስል። ግን የለን ሱር ዝበሃል ነገር የለን። ሮማይ ትቁረፅ ኣላ፣ ብታሕቲ እውን ትዕፀድ ኣላ። ብሓፂሩ እቲ ዕድሚኣ ዝተወዲኡ ግን ትስሕቕ እያ ዘላ ስቲል ስጋዕ ሽዑ ማለት እዩ። ምናልባት እዚ እንታይ ማለት እዩ ትርጉሙ ቃል ብቃሉ? ነዞም ዘየለዉ ከለዉ ኣለና ዝብሉ፣ ነዞም ሞይቶም ከለና ህይወት ኣለና ዝብሉ፣ ነዞም ሱር ዘይብሎም ሃለውለው ከም ዓፍራ ዑፍ ዑፍ ዝብሉ ንዝብል ኣምር እዩ ናይ ሎሚ ምሸት። ምክንያቱ እዚ ናይ ለንቀነ ዘሎ ዓፍራ ማለት እዩ፣ ናይዚ ክልቲኡ መዓልቲ ዘሎ ዓፍራታት ሲ ኣብዚ ሶሻል ሚድያ ስለ ዘለና ኣብቲ መራኸቢ ብዙሃን ብዙሕ ነገር ዓፍራ ኢኻ ትርኢ። ሕጂ ዓፍራ እንታይ እዩ? ኩሉ ግዜ ተረገፅካዮ ኣየደልድለካ፣ ተሓዝካዮ ኣየጨብጠካ፣ ዋላ ሓንቲ ነገር የለን። ዓፍራ ዓፍራ እዩ። ሓቀይ? እዚ ናይ ዘሎ ዓፍራታት ከዓ እንታይ እዩ? ኩሉ ግዜ ብኸመይ ኢና ክንገልፆ? ክስቶ መፅያትና፣ ክስቶ መፂና፣ ክስቶ ተደሚርና፣ ክስቶ ወሪዳትና፣ ክስቶ ተሓዊስና፣ ክስቶ ከዓ ከምዚ ኢላትና ዝብል ዘረባታት ኣበይ ኢኻ ትርኢ? ኣብዚ ዓፍራ ዝኾነ ዘረባታት ማለት እዩ። ምናልባት ከም ሰብ ኩሉ ግዜ ክንጥቀመሉ ንኽእል እንታይ ኣሎ? ኣነ ክብል እንድሕር ኮይነ ኣነ ዘብል ባህሪ ክህልወኒ ኣሎ። ኣነ ዘብል ስነ ሓሳብ ክህልወኒ ኣሎ። ኣነ ዘብል ታሪክ ክህልወኒ ኣሎ። ኣነ ዘብል እውን መበገሲ ስነ ሓሳብ ክህልወኒ ኣሎ። ኣነ እንድሕር ወላ ሓንቲ ነገር ሱር ዘይብለይ ኮይነ እንታይ እየ? ከምዛ ናይ መሸላ እንዳሰሓቅካ ምኻድ ማለት እዩ። ናይ ነፍሲ ወከፍ ኤሪትራዊ ብዛዕባ ሃገር ክንዛረብ እንድሕር ኮይንና ሃገረ ኤርትራ ናይ መን እያ? ናይቶም ህይወቶም ከፊሎም ህይወት ዝኸፍሉ ዘለዉ፣ ናቶም መትከሎም ሒዞም መትከል ናቶም ከዓ ርኡይን ንጹርን ዝኾነ ሃገረ ኤርትራ። ናይ ዝኾነ ይኹን ኣጣቃዕን ዓፍ ዓፍ ዝብል ዓፋርን ናይ ዝኾነ ስእልካ መታለልን ናይ ዝኾነ ዕቡድን ናይ ዝኾነ ጓሓፍ ኣብ ደገ ተደርቢ ዝነብርን ኣይኮን። እዚኦም ሱር ዘይብሎም ዓፍ ዓፍ ዝብሉ ዓፍራ ኣእዛንና ተቐዲዱ ኣዒንትና ዓቕሊ ጸቢብዎ ዓመታት ኢና ተጓዒዝና። ኣነ እቲ ዝገርመኒ ግን ኩሉ ግዜ ዝዛረብ እየ፣ ናይ ነፍሲ ወከፍ ሰብ ናቱ ሓሳብ ክምንጩ ባህሪ ተፈጥራዊ ኳ ክምንጮ ከሎ ግን እቲ ሓሳብ እንታይ እዩ ዝመስል? ንህዝቢ ዝጠቅም ድዩ? ንህዝቢ ዝጠቅም እንድሕር ኮይኑ ሰብ ቅድም ንዕኡ ክኸውን ኣሎ። ነቡኡን ነዲኡን ዘይከውን ሰብ ነብሱ ዘይከውን ነቡኡን ነዲኡን ኣይከውን። ነቡኡን ነዲኡን ክኸውን እንድሕር ኮይኑ ከዓ ቁርዑይ ዝኾነ ስነ ሓሳብ ኣለዎ፣ ቁርዑይ ዝኾነ ኣካይዳ ኣለዎ። ነዚ ዘይከውን እንድሕር ኮይኑ ብዛዕባ ሃገርን ህዝብን ክማጎት ዓቕምን ብቕዓትን የብሉ። ዝኾነ ሰብ ብመትከል ዋላ ብመርገፂ ደው ኢልና ክንማጎተሉ ኣይከውንን እዩ። ኣብዚ ናይ ለንቀነ ንሪኦ ዘለና ዓፍራታት ምናልባት ኩሉ ግዜ ኣነ ሓደ ሓደ ግዜ ትርስዑ ኢኹም እምበር ሰብ ክጅምር ከሎ ኣሎ ኣጀማምራ ኣሎ። ሓንቲ ገዛ ክትህነፅ ከላ ቅድም መሰረት ክህልዋ ኣሎ። እንቶ ኣነ ድየ ንበይነይ ተፈጢረ፣ እንቶ ነቶም ፍጥረታት ድየ ደየንብብ ኮይነ፣ እንቶ ቀልጢፈ ድየ ደየንብብ ኮይነ፣ ሰብ ክጅምር ከሎ ከተንፍስ ከሎ ፈልጠ ኣነ። ኣብ ዝኾነ ማለት እዩ። ከተንፍስ ከሎ እቲ ትንፋስ ናቱ ንህዝብን ሃገርን ዝጠቅም ድዩ? እሱ ኸ ዝረብሕ ሰብ ድዩ? ናይ ብሓቂ ንእሽተይ ቺፕስ ኣላትኒ ብሓንጎለይ። ብኸምኡ ባህሪ ኣለና። ቀልጢፈ ቆብ ናይ ምባል ተኽእሎ ሓደ ሓደ ግዜ ኩሉ ሻዕ ትህውትት እንዲኻ፣ ሰብ ሰብ ምዃኑ ዘይተርፎ። ድሕሪ 60 ኣምፅኤ 40ኻ ክህውትት ባህሪ እዩ። ሕጂ እተን 40 እውን ካብቲ ዝሃውተትክዎ መሊሰ ናብ 100 ከደይበን ኣለኒ። እንድሕር ርኢናዮ ኣብ ሶሻል ሚድያ ባኮ ዝኾነ ስነ ሓሳብ ርእሲ ዘለዎ ንህዝቢ ኣይጠቅም፣ ንሃገር ኣይጠቅም፣ ናይ ዝኾነ ይኹን ኣይጠቅም እዩ። ምኽንያቱ እናተቆርፀት እናሓረረት ከላ መሸላ፣ እናሓረረት ከላ ወይ እናተቆርፀት ከላ መሸላ ትስሕቕ ዝበሃል ደየለዉ ሱር ደይብሎም ከለዉ ዑዕ ዝብሉ ከም ዓፍራ ኣሎ። ዑዕ፣ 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 ዑዕ። ኣበይ ኣሎ? ኣብ ኤርትራ የለን። ከምኡ ዓይነት ኣሎ? ኣብ ደገ የለን። ኣበይ ኣለዉ ሰብ? ዋላ ንሃገር ጠቕሚ የለዉ፣ ንህዝቢ ጠቕሚ የለዉ። ንሳቶም ኣበይ ከም ዘለዉ ዘይፍለጡ ሲ ብዛዕባ ሃገርን ህዝብን ክማጎቱን ክጣበቑን ወላ ሓደ ሰብ ዘለዎ ዓቕሚ የብሉን። ሓሳውን ወረኛን መላኽዕን ንሃገር ኣይጠቅም፣ ንህዝቢ ኣይጠቅም፣ ንነብሱ ስለ ዘይጠቅም። ምኽንያቱ ካብ ክሰርሕ ክሕሱ፣ ካብ ክዓርቕ ከባእስ፣ ካብ ዘሎ ዘየለ፣ ካብ ሓቂ ሓሶት፣ ኣብ ከምዚ እንድሕር ዝውዕል ኮይኑ ሰብ ንሃገር ኣይጠቅም፣ ንህዝቢ ኣይጠቅም፣ ንሰብ ዝኾነ ኣይጠቅምን። ምናልባት ክስቶ መፂና ወይ መፅያትና፣ እቲ ድመፅእ ደሎ እንታ ትመፅእ እንደላ መን ኢልካ ተሓቲትካዮ፣ እቶም ዝቕበሉ ዘለዉ ኣይሰብ፣ እቲ ድመፅእ ደሎ ኣይሰብ። ምኽንያቱ ሰብ ክበሃል እንድሕር ኮይኑ ናይ ሰባት ሓሳብ ክህልዎ ኣሎ፣ ናይ ሰባት ተግባር ክህልዎ ኣሎ፣ ከም ሰባት ከዓ ክሓስብ ክድምር ከዓ ክኽእል ይክእል ኣሎ። ጽሉል መጺካን ምዉት መጺካን ዕቡድ መጺካን መጺና ዋዝግዮ ትብል እምበር ገዛኻ ትዓጹ እንድሕር ጥዑይ ኮንካ። ሕጂ ኩሉ ግዜ ጽሉል ግን ናብ መን እዩ ዝጽንበር? ናብ ጽሉላት እዩ። ሓሳዊ ናብ መን እዩ ዝጽንበር? ናብ ሓሳዊ። መታለልን ሰራቕን ናበይ ይጽንበር? ናብኦም። ስጋ ምብላዕ ዝፈቱ ናበይ? ናብቶም ስጋ ዝበልዑ። ኣሕምልቲ ዝበልዕ ኸዓ ናብቶም ኣሕምልቲ ዝበልዕ ማለት እዩ። ስለዚ ሕጂ ኩሉ ግዜ እዚ ዓፍራ ናይ ለንቀነ ንሪኦ ዘለና ክስቶ መጺና ባህሪኦም እዩ፣ ክስቶ መጺኣትና ባህሪኦም እዩ። መን እዩ እቲ ድመጽእ ዘሎ ግን? ኣበይ ኣለኻ ዘይበልዎስ ጽብሑለ ይብል ይብላ ኣቦታትና። ብላዕ ዘይበልዎ እባ፣ ብላዕ ዘይበልዎሲ ጽብሑለ ይብል። ኣበይ ኣለኻ ዘይበልዎስ ኣብዚ ኣለኹ ካብ የለን እኮ ከም ሰብ። ከም ሰብ ደየለ ሰባት ከዓ ክዛረቡ እንድሕር ርኢኻ ሕጂ ምናልባት ንምንታይ ኢኻ ደኣ እሞ መልሲ ትበሉ ወይ ንምንታይ ኢኻ ኣብ ሶሻል ሚድያ ከም ስራሕና ስለ ዝኾነ ኣብ ሶሻል ሚድያ ግድን ክንዛረበሉ ስለ ዘለና እንተዘይኮይኑ ብሕንቅል ሕንቅሊተይ ምህውታት ብሕንቅል ሕንቅሊተይ ድህውትት ነይሩ ተትኸውን ቢልዮናት ዶላራት ናይ ወያነ ተሰሊዑ ህዝብን መንግስትን ኤርትራ ንምፍልላይ ህዝቢ ካብቲ መንግስቲ ፈሊኻ ኣንጻር መንግስቲ ምዕጣቕ ዘይተኣደለ ሚልዮናት ዶላራት ተዓጢቑ እዩ። ሓደ ገዓርብ ገዛ ኮይኑ ተዓጽዩ ዝግዕርን ሓደ ሓሳዊ ገዛ ገዛ ከይዱ ድሕሱን ሓደ ሰራቒ ገዛ ገዛ ከይዱ ድሰርቕን ድምፅዎ ኣገልግሎት የለን። እንኳን እዚኦም ከምዚ ዓፍራ ዑዕ ዝብሉ፣ እንኳን እዚኦም ህይወቶም ዘይፈልጡ፣ እንኳን ህይወቶም ዘይመርሑ፣ እንኳን ኣበይ ከም ዘለዉ ሰብ ዘይፈልጦምሲ ኣብቲ ጽንኩር ኩነታት ክንደይ ጀጋኑ፣ ኣብቲ ጽንኩር ኩነታት ክንደይ ጀጋኑ ከም በዓል ተጋዳላይ ተኽለ ዓደን ኮራሕሪሖም ምስጢር ህዝባዊ ግንባር ሒዞም ኮነ ኣስመራ ኣትዮም እዮም። በዚ ድሰናኸል ውድብ ኣሎ ድዩ? በዚ ነቕነቕ ዝብል ሃገር ኣሎ ድዩ? የለን። ኣሎ ዝበሃል ዶኩሜንት ሒዞም እውን እኮ ክንደይ ከይዶም እዮም። ሕጂ እውን እኮ ክንደይ ኮነሬል ጀነራል እኮ ኣብ ሰማይ ጠቀስ ናይ ማሕበር ለማኖ ትግራይ ፖላሲ ከይዶም እኮ ኣሎን ዘየለን ናይ ኤርትራ ምስጢር እኮ ሂቦም እዮም እኮ። ህዝባዊ ግንባር ግን መን እዩ? ሃዋርያ። ኣነ ስቕ ኢለ ኣይኮንኩን ሃዋርያ ዝብል። ምናልባት እቲ ሰማይን ምድርን ዝፈጠረ ንዓይ ብዚ ዝዛረቦ ሓይጣት ክኾነኒ ንኽእል ይኸውን እዩ። ተምሳል ሃዋርያ ክብል ከሎ ግን ሃዋርያ እንታይ ስርሖም ስለ ዝፈልጥ እየ። ንነብሶም ኢሎም ዘይኮኑ ሃዋርያ፣ ኣብዚ ዘለዎ ምድሪ ንስግኦም ኢሎም ዘይኮኑስ ንህይወቶም ንነብሶም ኢሎም እዮም ዝጋደሉ። ብሕልና ዝጋደል እንድሕር ኮይኑ ሃዋርያ፣ ደድሕሪ እቲ ዝስዕቦ ዘሎ ኣምላኽ ወይ ወዲ ኣምላኽ እንድሕር ዝኸይድ ኮይኑ ሃዋርያ፣ ህዝባዊ ግንባር ከ እንታይ ይመስል? ተምሳል እዩ። ሃዋርያ ተነበይቲ እዮም፣ ህዝባዊ ግንባር እውን ተነበይቲ እዮም። 10 ትእዛዝ ኣብ ህዝባዊ ግንባር ኣሎ። ኣይትስረቕ፣ ኣይትሓሱ፣ ኣይትዘሙ፣ ኣይትቕተል። ንነብስኻ፣ ንብጻይካ ከም ነብስኻ ኣፍቅር። ኩሉ እዚ ልዕሊኡ ከማን መስዋእቲ። ኣነ ክስዋእ ስኻ ጽናሕ የለን ኣብቲ መጽሓፍ ቅዱሳን ከማን። እዚኦም እዮም እቶም ሃዋርያ ንብሎም ንሕና። እዚኦም ግን ኣብ ጽንኩር ኩነታት ኤርትራ ክትጠፍእ ተባሂላ እንታይ እዮም ገይሮም ኣቦታትና ክንፈልጥ ኣለና። መዓስ እዩ ሓደ ሓላፊ ምስጢር ሒዙ ኣትዩ ተባሂሉ ወንበዴ ዘይተኣደነ ተባሂሉ ንዕኡ ቶርታን ሕብስትን ንቕበሎ ይቕረበሉ፣ ጽብቕቲ ጓል ትቕረበሉ፣ ጽብቕቲ ማኪና ትቕረበሉ፣ ምስጢር ናይ ህዝባዊ ግንባር። ምስጢር ህዝባዊ ግንባር ዝፈልጥ ግን ሓንቲ እያ እታ መፍትሕ፣ ንዓ ዝፈልጣ ኸኣ የለን። ዋላ 40 ዓመት ተጋደለ። ደሓር ዋላ እቲ ምስጢር እንተኸደ ነቲ ምስጢር ብኸመይ ጌርካ ኣብ ረብሓኻ ተውዕሎ ኸኣ ኣካይዳ ኣሎ። ብኸምዚ ነቕነቕ ዝብል መንግስቲ ኣሎ? የለን። ብኸምዚ ዝፍንጣሕ መንግስቲ የለን? የለን። ኣይኮነን ዶ ሕጂ በጺሕዎ ዘሎ? ከም ሃገር ባንዴራ ኣንበልቢላ፣ ከም ሃገር ኤርትራ ኮይኑ ስማ፣ ከም ሃገር ትሽዓተ ብሄራታ፣ ከም ሃገር ክልተ ሃይማኖታ ወኒና ትነብር ዘላ ሃገር፣ ማንም ይኹን ዓፋፍ ወዲ ዓፋፍ፣ ማንም ይኹን ሻንቅላ ወዲ ሻንቅላ ንሃገር ኤርትራ ነቕ ከብላ ዝኽእል የለን። ኣነ ክምካሕ ጥራሕ ዘይኮንኩስ ንትምክሕቲ ትምክሕቲ ውስኸሉ። እዛ ሃገር እዚኣ ሃገረ ሰማእታት እያ። እዛ ሃገር እዚኣ ሃገረ ሃዋርያት እያ። እዛ ሃገር እዚኣ ሃገረ ጀጋኑ እያ። ኣነ ለፍላፊ እየ፣ ኣነ መዳሪ እየ፣ ኣነ ሓሳዊ እየ፣ ኣነ ሰራቂ እየ ዝብል ኮፍ ኢሉ ኮነሬል ይኹን ቀሺ ጳጳስ ይኹን ይምጻእ ኣብዚ መደብ። ምኽንያቱ ሃገር ኤርትራ ናይ መን እያ? ነታ ነብሶም ረሲዖም ነብሲ ህዝቦምን ሃገሮምን ዝሓልዩ፣ ህይወቶም ረሲዖም ህይወት ሃገር ክተክኡ ለይትን ቀትርን ጨጉሮም ደየለ ኮይኑ። ከምዚ ናተይ ጎተና ዝነበሮም ንጎተና የለን። ጸለሎ ዝመስል ዝነበረ ከምዚ ናተይ ጻዕዳ ተቐይሩ። ኣዒንቶም ካብ ጎቦ ናብ ጎቦ ንስሪ ዝሪኣ ዝነበራ ኣዒንቶም ሓገዝ ዳቢስታ ሓቲተን። ኣብራኾም ካብ ጎቦ ናብ ጎቦ ዝነጥር ነበረ ምርኩስ ሓቲተን። እስቲላ ራእሶም ግን ስጋዕ ሕጂ ይሰርሕ ኣሎ። ነዚኦም መን እዩ መነቕነቕ ዘብሎም? ዓፈርፈር ዝብሉ ከምዚ ናይ ዓፍራ፣ እዞም ዑዕ ዝብሉ ስቕ ኢሎም ከም ናይ ሓተላ። ስለዚ መጺና፣ መጺኣትና፣ መጺና። ኣበይ ኢኻ ዘለኻ? መን እዩ ዝመጸካ ዘሎ? መን እዩ ዝመጸካ ዘሎ? ሓደ ጓሓፍ ሓተላ መጺካ? ሓደ ዘይረብሕ ሰብ መጺካ? ሓደ ንነብሱ ዘይመርሕ መጺካ? እቶም ዝቕበሉ ዘለዉ ከንታት እዮም። ዘይረብሑ ንርእሲኦም ሱር ዘይብሎም። መብዛሕትኡ ሓደ ሓደ ሰብ እንታይ ኣለዎም ሕጂ? ሰብ ብዙሕ 600፣ 700፣ እቶም 700፣ 600 እንታይ እዮም? እዞም ሕጂ ክፃረፉ እንድሕር ትም ኢልና ንሪኦም ኮይና፣ እቲ ሓደ ዝፀርፍ፣ እቲ ሓደ ዝፀርፍ፣ እሶም ናይ ረብሓ ክኾኑ ይኽእሉ። ወይ በቲ ብዝሒ ሰብ ከዓ ንሳቶም እንታይ ኣምኑ? ብዝሒ ሰብ። ምክንያቱ ኢትዮጵያ ብዝሒ ሰብ ኣሚና ኩሉ ሻዕ ሰራዊት ተዳሉ። ህዝቢ ኤርትራ ከዓ 3 ሚልዮን፣ 4 ሚልዮን። መን እዩ ዝስዕር? 3 ሚልዮን። ንመን? ን110 ሚልዮን ይስዕር። ብምንታይ? ብሓያል ንቕሓትን ውዳበን ዕጥቅን ማለት እዩ። ስለዚ ኣብዚ 100 ኣለኹም፣ 30 ኣለኹም፣ 50 ኣለኹም፣ ምናልባት ብኸምኡ ዝርድእዎ ሰባት ክህልዉ ይኽእሉ እዮም። ኣብዚ ገዛና ዝመፅእ ሃገራዊ ንቕሓት ክህብን ክወሃብን ዝኽእል እንተዘይኮይኑ፣ ክፀርፍ ዝኽእል ማንም ሰብ 3 ደቂቕ ክፀንሕ ኣይክእልን እዩ። ኣብ ሕንቅል ሕንቅሊተይ ስለ ዘየለና፣ ኣብ ፀርፊ ስለ ዘየለና፣ ወይ ኣብ ላይክ ቪውስ ምእራይ ስለ ዘየለና፣ ንሕና እታ እንኮ ዘላትና ኣብዛ ሰዓትን ሰዓትን ፈረቓ ነመሓላልፋ፣ ንሕና ምሂርናን ተማሂርናን ክንከይድ ጥራይ። ሃገራዊ ንቕሓት ንምዕጣቕ እንተዘይኮይኑ፣ ካልእ ኣብዚ ገዛና ሂክ ሂክ ዝበሃል የለን። ስለዚ ምናልባት እቶም ከምኡ ትብሉ፣ ኣብ ናይ ኩስቶ ክንድዚ ተኣኪቦም ክብል ጸኒሐ ሓደ፣ ኣብ ናይ ኩስቶ ክንድዚ ተኣኪበን፣ ኣብ ምንታይ? ጽሉል ናበይ ጎይ? ንኸተማ እዩ ድጎይ። ሓሳዊ ናበይ ጎይ? ኣብ ሓሶት ዘለዎ። ወረኛ ናበይ ጎይ? ናብ ወረ ዘለዎ። ቁም ነገር ዘሎ ናበይ እዩ? ናብ መጽሓፍቲ ምንባብ ኣይ ቁም ነገር ዘሎ ሶሻል ሜድያ ኸ ይከታተል ማለት እዩ። ወረኛ ንሓሳዊ ናብ ሓሶት ዘለዎ እዩ ድጎይ። መጣቆሲ ናብኡ እዩ ድጎይ። ምኽንያቱ ሓንጎሉ ንቁም ነገር ዘይኮነ ንበለካ ለኽዓካ ስለ ዝተዓደለ ማለት እዩ። ንበለካ ለኽዓካ ዝተዓደለ ሰብ ኣብ ቁም ነገር ዘይብሉ ገዛ ኢኻ ትረኽቦ፣ ኣብ ቁም ነገር ዘይብሉ ኦፊስ ኢኻ ትረኽቦ፣ ኣብ ቁም ነገር ዘይብሉ ጽርግያ ኢኻ ትረኽቦ። ዋይ እዞም ናይ ድሮጋ ረኣይዎም ኣበይ ጸኒሑ ካብ ዘይ ቁም ነገር ዘይብሉ ጽርግያ ኣብ ሕማቕ ሽንትን ገለመለን ሓርእን ዘለዎ እሶም እዮም ሕጂ እቶም ኣእምሮኦም ዘይቆጻጸሩ ማለት እዩ። ልክዕ እዚኦም ከ እንታይ እዮም? እዞም ናይ ሓሶትን ናይ ስርቅን ኣበይ ኣብ ቁም ነገር ሓደ ዝተጓሓፈ ገዛ ተኣኪቦም ጸንሑ። እንታይ ኣፍርዮም? ወላ ሓንቲ። እንታይ ተማሂሮም? ወላ ሓንቲ። ጸርፊ። እንድዕላ ኣዴኻ ወዲ እዚኣ ወዲ ገለ ወዲ ገለ እዚ እዮም ተማሂሮም። እዚ ትምህርቲ ድዩ? ኣይኮነን። እንታይ ደኣ? መሕለፊ ግዜ ዝበሃል ናይ ጽሉላት ኣሎ። መሕለፊ ግዜ እንድሕር ሪኢኹሞ ኩሉ ግዜ ኣብዚ ናይ ባስ ስቴሽን ወይ ትሬን ስቴሽን እንድሕር ሪኢኹሞ ኣብኡ ዝጥቀሙ ኣለዉ። እዞም ገለመለ እንዳሰሓቡ ገለመለ ዝኸዱ ኣብኡ እዮም ዝርከቡ። እቲ ከባቢኦም ጨናዊ እዩ። እቲ ከባቢኦም ንኽትሓልፎ ከማን ትስከፍ፣ ብገለ ስራሕ ተሓሊፍካ ብኡ ማለት እዩ። ሕጂ እዚ እንታይ እዩ? ኩሉ ግዜ እዚኦም ከምዚ ዓይነት ዝእከቡ ኸ ኣብ ከምኡ እከቡ። እንታይ እዮም ከዚኦም? ንነብሶም ኣይኮኑ፣ ንስድራ ቤቶም ኣይኮኑ፣ ንሃገሮም ኣይኮኑ፣ ንህዝቦም ኣይኮኑ። ኣብ ምንታይ እዩ? ንሳቶም ኣበይ ከም ዘለዉ ስለ ዘይፈልጡ ንነብሶም። እንዳ ጓሓፍ ዝኸይድ ሰብ ነብሱ ኣይፈልጥን እዩ። ተደርቢ ዝሓድር ሰብ ነብሱ ይፈልጥ ድዩ? ኣይፈልጥን። ገዝኡ ይፈልጥ፣ መሕደሪኡ ይፈልጥ፣ ህይወቱ ይፈልጥ። ስለዚ እዚኦም ንሃገር ጠቕሙ ኣይጠቕሙን እዮም። ስለዚ እዚ ናይ ለንቀነ ዘሎ ዓፍራ ዑፍ ዑፍ ድብል ኩስቶ መፂና፣ እንቋዕ ደሓን ኣተወ፣ ኣፍንጫ ዘይብሉ መፂና፣ ኣፍንጫ ዘለዎ መፂና፣ ሓደ ጅግና መፂና፣ ሓደ ወኻርያ መፂና፣ እዚ ንመን እዩ እሞ? ንዓና። ንመን? ንዓና። ነቶም ዲቕ ዝበለ ጸልማት ብቕልጽምና ነውግሖ፣ ነቶም ዲቕ ዝበለ መግዛእቲ ብቕልጽምና ንፈትሖ፣ ነቶም ዲቕ ዝበለ መሰል ዝተሓረመ ኣብ ዓለም ብገዛእ ርእሱ ቅልጽሙ መሰሉ ባንዴራ ኣብ ዋይት ሃውስ ዘንበልበለ ንመን እዩ? መን እዩ እሞ ኣብዚ ሰዓት እዚ? ኤሪትራ እኮ ኤሪትራ እዩ ኮይኑ ሽማ። ብመን? ብቕልጽማ። ብሓያላት ኣራእስ፣ ብሓያላት ጨጓር ዳንጋ ዝተኸፍለ ሃገር እያ። ኣይኮነን ሎሚ ኤሪትራ፣ ሃገረ ኤርትራ፣ ኤርትራ ኮይኑ ስማ፣ ባንዴራ ኣንበልቢላ ከም ዓለማ፣ ማንም ሰብ እኮ የለን ዝቐርባ፣ ዋላ ሃመማ። በቲ ጥቓ ኣይሓልፍን። ስለዚ ምናልባት ኩሉ ግዜ ሓደ ክልተ እንታይ ኢና ክንብል? ንሕና መን ኢና ቅድም? ኣበይ ደረጃ ኣለና? ናይ ነፍሲ ወከፍ ኤርትራዊ ሓላፍነት እንታይ ገይሩ ሎማዓንቲ ክፈልጥ ኣለዎ ሰብ። ዝኾነ ኤርትራዊ ናተይ ሪተ ሎማዓንቲ እንታይ ገይረ ልቺ ጥፊአ ኣነ ሓስብ እየ ፍርቂ ሰዓት ንደቂቕ፣ ፍርቂ ደቂቕ ኣነ ወይ ባ ፍርቂ ሰዓት ንነብሰይ ሓስበላይ እንታይ ገይረ ሎማዓንቲ? ከምዚ ኢለ ብኣፈይ ደቂሰስ እንታይ ገይረ ሎማዓንቲ? እንድሕር ተጋግየ ካብቲ ጌጋይ ክእረም ኣለኒ፣ ጽቡቕ እንተገይረ ኸዓ ክውስኸሉ ኣለኒ። ግን እንታይ ከም ዝገበርኩ ክሓታ ኣለኒ ነብሰይ። ኣበይ ኣምስየ እውን ክፈልጥ ኣለኒ ነብሰይ። ኣበይ ውዒለ እውን ክፈልጥ ኣለኒ ነብሰይ። ነብሰይ ዘይፈለጥኩ ኣነ ንማንም ሰብ ከፍልጥ ኣይክእል፣ ክፈልጥ እውን ኣይክእልን። ቅድም ነብሰይ ክፈልጥ ኣለኒ። ስለዚ እታ ትጋገ ዘላ ህይወት እውን ነብሳ ትፈልጥ ነይራ ተትኸውን ካብ ጌጋኣ ምስ ተኣረመ። እታ ትሕሱን ትሰርቕን ዘላ እንተትርእይዋ ኸዓ ነብሳ ጌጋኣን ሓሶታን እንተትፈልጥ ነብሳ ምስ ተኣረመት። ግን ነብሳ ኣይትሓትትን እያ። ነብሱ ዘይፈለጠ ሰብ ነብሲ ናይ ገለ ሰብ ክግምግምን ብዛዕባ ናይ ሰብን ብዛዕባ ናይ ሃገርን ህዝብን ክዛረብን ክምድርን ከዓ ዓቕምን ብቕዓትን ዘለዎ ሰብ የለን። እንኮን ዋላ ክንዲ ፍረ ኣድሪ ትኸውን ብቕዓት ዘለዎ ሰብ የለን። ካብ መሰረቱ እዚ ሕጂ ዘለናዮ ዘመን ናይ ምንታይ ዘመን እዩ? ዘመነ ሰላም፣ ዘመነ ልምዓት እዩ። ዘመነ ብልጽግና እዩ። ዘመነ ምትእኽኻብ እዩ። እዚ ዘለናዮ ዘመን 2019 ዘመነ ምትእኽኻብ፣ ዘመነ ብልጽግና፣ ዘመነ ልምዓት ሃገር ኤርትራ እዩ። ኣብራኽና ክሰብሩ ዝሓሰቡ ኣብራኾም ዘሰበርናዮም፣ ሓሞትና ከፍስሱ ዝሓሰቡ ሓሞቶም ዘፍሰስናዮም፣ ተኣሲርና መጒትና ዝረታዕናሉ ዘመን፣ ሓሶቶም ብሓቂ ዘጉላሕናሉ ዘመን፣ ተኣሲሩ ዝነበረ ዶባትና ዝፈታሕናሉ ዘመን እዩ። ናይ ነፍሲ ወከፍ ኤሪትራዊ በዚ ናይ ዲያስፖራ ገይሩ ጥራይ ዝሓስብ ሰብ እንተሎ ዓሻን ጽሉልን ሰብ ጥራይ። ፍርቂ ህይወትካ ኣብ ኤርትራ ከሉ ኣሎ። ደውሉ። ደዊልካ እንታይ ይመስል ነቲ ዓዲ ሕተት። እንታይ ለውጢ ኣሎ? እንታይ ከኣ ኣወንታ ኣሎ? እንታይ ኣሉታ ኣሎ? እንታይ ይመስል ኣሎ ህዝብና? ዛላምበሳ ተዓጽዩ ልኩ ትበል። ብዛላምበሳ ዘለዉ ሰብ ጥራይ ድዮም ክቋሙ ድኽእል? ኖ። እቲ ደኣቱ ንዛላምበሳ ጥራይ። ብዛላምበሳ ገይሩ ንኣስመራ ንሙሉእ ኤርትራ ይከይዱ ዋፍር። ወ ደቂ ጎረቤት ዛላምበሳ ዘለዉ ከቆየሙ መን ከምኡ ኢሉ? ብኢሮብ ዘለዉ እንተተሓጽዮም ኢሮብ ክቆየሙ? ኖ፣ መን ከምኡ ኢሉ? ብሑመራ ዘሎ፣ ዋ፣ ባድመን ሑመራ እንዳ ስጋዕ ሕጂ ዘይተኸፍተ ጸኒሑ። እሞ ንሳቶም ክቆየሙ ኣለዎም፣ እዞም በዓል ሻምበቆ ከባቢ ገለ መለስ እሶም ከኣ ሰላማዊ ሰልፊ ክገብሩ ኣለዎም ማለት። እዚ ሕጂ ኩሉ ሻዕ ትዛረቦን ትብሎን እንድሕር ዘይትፈልጥ ኮንካ ምድጓሕ ጥራይ፣ ምድጓሕ ጥራይ፣ ዑዕ ምባል እዩ። ምዕፋር ጥራይ፣ ዓፍራ ጥራይ። ንሕና መን እንድሕር ንፈልጥ ኮይንና ግን ማንም ሰብ፣ ኣነ ከም ኤርትራዊ መጠን ዓቕመይ ንእሽተይ ዋላ እኳ እንተኾነት፣ ከም ኤርትራዊ መጠን ግን ዝሕበነሉ ነገር ኣሎ። ወዲ ሰብ ዕላማ እንተለዎ ዝሓሰቦ ከይበጽሐ ኣይቅመጥን። ወዲ ሰብ ዕላማ እንተለዎ ዝተለሞ ከይዘርኦ፣ ዝዘርኦ ከይዓጸዶ ኸኣ ኣይከይድን። ኣብዚ ዓለም ክትነብር መንበሪ ባህርያት ክህልወካ ኣሎ። መጀመርያ ዕላማታት ክህልወካ ኣሎ። ከም ካልኣይ ደረጃ ኸኣ ንስኻ ኩሉ ግዜ ሕልና ክህልወካ ኣሎ። ሕልና ዘይብሉ ኣብ ሓሶት፣ ኣብ ስርቂ ከምኡ እዩ ዝጓዓዝ። ኣብ ወረ በለካ ለኽዓካ ሕልና ዘይብሉ። ሕልና ዘለዎ ኸኣ ሓቂ ፈቱ። ሓቂ ዋላ ትምረር ምቅርቲ እያ። ንግዚኡ ትመረካ፣ ምስ ወሓጥካያ ግን ፍረ ኣለዋ፣ ምቁር እዩ። ሕልና ዘይብሉ ሰብ ብዛዕባ ሃገር ኣይግድሾ፣ ብዛዕባ እቲ ዝዛረቦ ጥራይ። እቲ ዝዛረቦ እንታይ ከም ዘሎ ኣይፈልጥ፣ ንሃገር ድዩ ዝጎድእ ኣይፈልጥ፣ ንህዝቢ ድዩ ዝጎድእ ኣይፈልጥ። ኣብዚ ዘመን እዚ ኣንጻር ኤርትራ ክገጥም ዝኽእል ዋላ ብቓላት ኣዲኡን ኣቦኡን ዝረገመቶ፣ ኣእምሮኡ ዝሰሓተ፣ ንሞቱ ዝተቓረበ ሰብ ጥራይ እየ ድብል ኣነ። ኣዲኡን ኣቦኡን ዝረገመቶ፣ ምኽንያቱ እንታይ ይብሉ ኣቦታትና? መርገም ወላዲሲ እንተዘይቀተለ ሰዕበድበደ ዝበሃል ምስላ ኣሎ። እዞም ሕጂ ዓበድበድ ዝብሉ ዘለዉ መርገም ወላዲ ኮይንዎም ኣዕበድበዱ እንተዘየልዮም፣ ኣብዚ ዘመን እዚ ሕጂ ንሕና ዘለናዮ እቲ ሓንጎሎም ዜሮ ኮይኑ እዩ እምበር፣ ህዝባዊ ግንባር ህዝቢ ኤርትራ ንመን እዩ እንተትፈልጡ ቀሊል እዩ ነይሩ ንዕኦም። ደቆም መዕበዩ፣ ኣብ ስድርኦም ምስ ተዋፈሩ፣ እቲ ዝገብርዎ ጌጋታት መኣረሙ። የለውን ግን ኣይፈልጥዎን እዮም። ምኽንያቱ ነብሶም ዘይፈለጡ። ቀሪብና ኢና ብሉኻ። ኣበይ ኮይኖም ቀሪቦም? ኣብ ድሕሪ ኮምፒውተር ኮንካስ ቀሪብካ? እንታይ ኣበይ ኢኻ ቀሪብካ? ተሰነይ በጺሕኻ? ጎሎጅ በጺሕኻ? ኣ? ዛላምበሳ በጺሕኻ? ቡሬ በጺሕኻ? ቃሩራ በጺሕኻ? በየን ኢኻ ቀሪብካ? ገድሊ እኮ እንታይ እዩ? ገደል እዩ። ዘይምግዳል በደል ስለ ዝኾነ እዮም ኣቦታትና ነዚ ዘለዎ ደረጃ ኣብጺሖም እምበር ገድሊ ገደል እዩ። ከምዚ ተጋዳላይ ግሪፒ ዝብሎ ገድሊ ገደል ኢሉ፣ ትጻወተሉ ግዜ፣ ትምርዓወሉ ግዜ፣ ትስሕቀሉ ግዜ ኩሉ ኢኻ ትውድኦ ኢሉ። ግን ገድሊ ህዝባዊ ግንባር ግን ፍልይ ዝበለ እዩ። ገድሊ ህዝባዊ ግንባር እንኮ ነቲ ጨቃኒ ስርዓት ዝነበረ፣ ብዓለም ተደፊኡ ንኤርትራ ኣብ ገገዝኦም ከይዱ ብሳንጃ ዝሓርድ ዝነበረ፣ ኣብ ገገዝኦም ከይዱ ብታንክታት ዝረግጾም ዝነበረ፣ ኣብ ገገዝኦም መሳጊዶም ከይዱ ብፈንጂታት ዘቃጽሎም ዝነበረ፣ ነዚ ዝመረሮ እዮም እቶም በላሕቲ ኣቦታትና። ምሽ ከምዞም ሕጂ ዝግዕሩን ዝዓፍሩን ዘለዉ ዘይኮነ፣ ንምረትን ቅንጅሕትን መስዋእትን ስንክልናን ኣሜን ኢሉ ዝተቐበለ መሪሕ ውድብ ህዝባዊ ግንባር። ተጋድሎ ሓርነት ኤርትራ ሓደ ካብቲ ንሃገር ኤርትራ ንህዝቢ ኤርትራን ከድሕን ዝተበገሰ ውድብ እዩ። ተጋድሎ ሓርነት ኤርትራ ኣቃሊሉ ዝሪኦ ሰብ ኣለኹ ንዓሻ እዩ። ተጋድሎ ሓርነት ኤርትራ ጀማሪ ብረታዊ ቃልሲ ኤርትራ እዩ። ተጋድሎ ሓርነት ኤርትራ ንውጹዕ ህዝቢ ከድሕን ንበረኻ ዝሓደረ እዩ። ተጋድሎ ሓርነት ኤርትራ ንመስዋእቲ ንህዝቢ ኢሉ ዝኸፈለ እዩ፣ ንሽፍትነት ኢሉ ዝኸፈለ ተጋድሎ የብልና ንሕና። ከምኡ እንተዝኸውን ነይሩ ንምንታይ ህዝባዊ ግንባር ኩሎም ደበስ ከፊልዎም? ንምንታይ ኩሎም ስንኩላቶም ከም ስንኩላን ገይሩ ቆጺርዎም? ኣብቲ ዝነበርዎ ጽፍሒ እተው ክብሎም ከሎ ስጋዕ 91 ዝኣተዉ በብዝነበርዎ እዮም ኣትዮም። ተጋድሎ ሓርነት ኤርትራ ጀማሪ ብረታዊ ቃልስና እዩ። ብረታዊ ቃልስና ኸኣ ንፍትሕን ርትዕን ንብልጽግትን ኤርትራ ንምድሓን ህዝቢ ኤርትራ ዝወጸ እምበር ንሽፍትነት ኢሉ ዝወጸ የለን። ከምዚ መንግስቱ ሃይለማርያም ሽፍታ ዝበሃል ኣሎ በዚ ዶ ገለመታት፣ እሱ ድዩ ሽፍታ? ሽፍታ ኣብ ደይ ዓዱ ዝነብር ሰሪቑ ሰሪቑ ዝሃድም እዩ ሽፍታ ዝበሃል። ንህዝብን ሃገርን ዝስዋእ ሽፍታ ይበሃል። ሃዋርያ ይበሃል እዚ ንህዝብን ሃገርን ዝስዋእ። ሽፍታ ዝበሃል ንብረት ሃገርን ህዝብን ሰሪቑ ኣብ ዓዲ ሃገር ዝነብር እዩ ሽፍታ ዝበሃል እዚ። ብሽፍትነት ተመሲልና ግን ሸፋቱ ከም ዘይኮንና ግን ንዓለም ኣበሲርና እዩ። እዚ ባንዴራ እዚ ገዚእና ከይመስለኩም። ከምዞም ዓፈርፈር ዝብሉ ዘለኹ ዓፈርፈር ኢልና ፈቐዳ ቤት ጽሕፈት እናሓሰና ደምጻና ኣይኮነን እዚ። ምሩጻን ሕሩያን ኢና ከፊልናሉ እዚ። እዞም ትሽዓተ ብሄር ስቕ ኢለ ኣይኮንኩን ሰቒለዮም ዘለኹ። እዚኦም እዮም ከፊሎም ነዛ ባንዴራ እዚኣ ሰቒሎማ። እዚአን ዝወለድኦም እየን እዞም ንኽብሎም ንብሎም ዘለና ተኸፊሎም ነዛ ባንዴራ እዚኣ ኣምፂኦማ። እዚአን ዝወለድኦም እየን ነዛ ሃገር ዝድሕልዋ ዘለዉ። እዚአን ዘፍረይኦም እየን። ኣይ ዝበለት ግን የለን ስጋዕ ሕጂ ብጀካ ዓወት ንሓፋሽ ኢላ ተዘይኮይና። እዚ ሕጂ ዓፈርፈር ዘሎ እዚ ደይ ንስኻ ምምሳል ጽሉል መጺካ መርሓባ፣ ዕቡድ መጺካ መርሓባ፣ ኣመንዝራ መጺካ መርሓባ። ካበይ መጺኡ ክጅምሩ ከለዉ ብወታ መንፈሶም ንፈልጦም ኮይና። ንሃገራውያን ኣጥቅዕ ዶ፣ ንሓደ ቅድሓዮ ዶ፣ ንሓደ ሪኮርድ ግበሮ ዶ፣ ሓሶት፣ ወረ፣ ስርቂ፣ ገለ እንታይ ኢኹም ተምጽኡ? ኣብ ልዕሊ ኤርትራ ዝተኣወጀ ናይ ቃላት እንተተኣወጀ፣ ዝዓፈረ እንተዓፈረ፣ ዝጎየየ እንተጎየየ፣ ንዓና ኣብ መንጎና ኣትዩ ክበታትን ዝፍትን ዕድሚኡ ዝሓጸረ ሰብ ጥራይ እዩ። ምናልባት ኣብ ገለገለ ተሰሚዕኻ ብኣውራጃውን ጎስጓስ ዝበሃል ኣሎ። ኣውራጃዊ ጎስጓስ ሓንትን ንሓዋሩን መድሃኒት ዝተረኽቦ ኣብ ሃገረ ኤርትራ እዩ። ሓንትን ንሓዋሩን ከም ክታበት ድሕሪ ሰውራ ኤርትራ ኣውራጃዊ ዝበሃል የለን። ሓድሽ ካርታ ተሰሪሑ ኣብ ኤርትራ ሽዱሽተ ዞባ ዘለዋ እምበር ኣውራጃ ዝበሃል የብልና ንሕና። ብኣውራጃዊ ዕጠቕ ክተት እናተባሃልካ ግን ዓዲ ዓዲ ጉስጎስ ኣሎ። ኣውራጃዊ ዕጠቕ። እዚ ኣውራጃ እዚ ንመን እዩ? ነቶም ሓሰውትን ምሕብእ ክጥቀሙ ዝደልዩ፣ ነቶም ዕሱባትን ነቶም መጣቃዕትን ጥራይ ክጠቅም ዝኽእል። ናሕኑ ኤሪትሪ፣ ንሕና ኤሪትራውያን ኢና። ንዓና ክፈሊ ዝኽእል ብኣውራጃ ዝስትረፍ ዋላ ብሃይማኖት የለን። ኣስላምና ክርስታንና ኣብ ሓደ ጉድጓድ ዝተቐበርና ኢና። እዚኦም ተሰቒሎም ዘለዉ ንኣስላምን ክርስታን ሓንቲ ትግርኛ ኣብ ዘላ። እታ ትግርኛ ካብ ክንደይ ክመቒሎማ? ኣብ ሰለስተ። መን እዮም ዝመቕልዋ? እዞም ምሕብእ ክጥቀሙ ዝደለዩ። ነታ ትግርኛስ ኣብ ሰለስተ መቕልዋ። ኣብ ትግርኛ ናብ ሰለስተ እንተሓቲትካዮም ከ ነቶም ኣብ ዶብ ዘለዉ ጸላእትና ሓረድትና ከ ኣሕዋትና ብሉኻ። ምሽ ዶ ንዓና እንዳፈለዩስ ንዖም ከ ኣሕዋትና ብሉኻ። እቶም ከምኡ ኢሎም ዝጉስጉሱ። በውራጃ ነዛ ሓንቲ ትግርኛ ኣብ ሰለስተ እንድሕር መቒሎማ፣ ነቶም ቀተልትናን ሓረድትናን ከ ኣሕዋትና ካብሉኻ። ንሕና እኳ ኣሕዋት ከለና ክትፈላሊ እናሓደርካ ካብ ሃመማ ሓኸለስ እቶም ኣብ ስግር ዘለዉ ከ ኣሕዋትና ትብሎም። በየናይ መንጽር እዩ እዚ ሕጂ? መን እዩ ሕጂ እዚ ከምኡ ዝገብር ዘሎ? እቲ ናይ ስግር ደኣ እምበር እዚ ናይዚ ኣይኮነን። ሃገር ኣውራጃ ዝጎሳጉስ። ኣውራጃ ኣብ ኤርትራ ኣይሰርሕን እዩ፣ ባይታ ከ የብሉን። ብኣውራጃ ከይንፈላለ ለይትን ቀትርን ውድብ ህዝባዊ ግንባር ጸዒሩሉ ሓድሽ ካርታ ከኣ ሰሪሑ። ድሕሪ ሓድሽ ካርታ ሽዱሽተ ዞባ ኣለና። ዞባውያን እምበር ኣውራጃውያን ኣይኮናን። ወዲ ዞባ መን ኢኻ ኢልኩም ተደሊኹም ተሓተቱ፣ ኣበየናይ ዞባ ትቕመጥ ኢልኩም ተሓተቱ እምበር ኣበይ ዓድኻ ኣበይ ኣውራጃኻ ዝበሃል የለን። እዚ እቶም ክሕብኡ ዝደለዩን እቶም ምዋለ ናይ ማሕበር ለማኖ ትግራይ ዝቕበሉን እዮም ጥራሕ ዝጥቀምሉ። ማሕበር ለማኖ ትግራይ ኣብ ልዕሌና ዝኣወጀቶ ኲናት ዓባይ ትግራይ ንምምስራት፣ ዓባይ ትግራይ ንምስፍሕፋሕ፣ ንህዝቢ ትግርኛ ጌርካ ነቲ ሸሞንተ ብሄር ናይ ኤርትራ ንባሕሪ ኣጽዲፍካ ክልተ ወደባት ዘለዋ ሃገር ምምስራት እዩ ነይሩ። ካብ መሰረቱ ጸቢብ ዝኾነ ሕልሚ ጭፍራ ወያነ ነይርዋ። እዚ ክልተ ወደባት ከኣ ንመን እየን? ኣብ መቐለን ኣኽሱምን ዝፈረዩ ጨቋዊት ኣብ ኣስመራን ኣብ ባጽዕን ኣብ ዓሰምን ክተፍርየን ጥራይ። እዚ ሕልሚ እዩ። ሕልሚ ናይ መን እዩ ግን? ሕልሚ ናይ ጭፍራ እዩ። ሕልሙ ብሕልሚ ሕልሚ ቀትሪ እዩ። ሕልሙ ናይ ቀትሪ ክኸውን ንሱ እውን ኣይጥዕመናን እዩ ንዓና። ምኽንያቱ ነብሱ ዘይፈልጥ ሰብ ኩሉ ግዜ ዋላ ንጎረቤት ክፈልጥ ኣይክእልን። ጭፍራ ወያነ ካብ ጎማ ማኪና ትኸደሉ ጫማ ደልበስናዮም ንሕና ኢና። ካብዚኦም ትግሬ ቄማላም ተባሂሎም መበቆል ዘይብሎም ነበረ ኢትዮጵያውያን ኢና ኣዲስ ኣበባ ደብጻሕና። ንትምክሕቲ ይኮን። ምስዚኦም ድማ ጻደቁ እዮም እዞም ሕጂ ናይ ኣውራጃ ኢሎም ዝጉስጉሱ። እቲ ዝገርመኩም ኣሕዋት ኢና ብሉኻ። ብኸመይ ኢና ኣሕዋት ምስ ተጋሩ? ሕራይ ኣሕዋት ስብሉ ትግርኛ ተዛረብቲ ኢና ኣሕዋት። ሕራይ ኣሕዋት ኢና በልዎም። ኣብዚ ኸኣ እንደገና ነዛ ትግርኛ ትዛረብ ኤርትራዊት ኣደ ነዛ ኣብዚ ማእኸል ደላ ንዓ ኸኣ ኣብ ሰለስተ መቕልዋ፣ ሓማሴን ሰራይ እኩለ ግዛይ። ካልእ እዚ ሸሞንተ ብሄር ኣብ ከምኡ የለን። ኣብ ሃይማኖት የለን። እዚ ሸሞንተ ብሄር የለን ኣብ ከምዚ። እዚ ሓንቲ ብሄር ግን ኣብ ሰለስተ መቓቒልካ ከምዚኦም ሕጂ ኸኣ ኣውራጃውያን ዑዕ ዝብሉ ገዛ ገዛ ኸይዶም። ደንበ ፍትሒ ዶ፣ ደንበ ንግስነት ዶ፣ ደንበ ኣውራጃ ክስቶ ዶ፣ ደንበ ግጃጅማች ግራጅማች ኢሎም ይእውጁ። መን እዮም እዚኣቶም? እንታወት እዮም እዚኦም? ካበይ እዮም ከመፅኦም? እንታይ እዩ ከስራሕ ሓሳቦም? እንታይ እዩ ከቲ ዕላሞም? ዕላምኦም ነቲ ዘለካ ግዜ ሓሶትን ስርቅን ዘመተን ጌርካ ካብ ናይ ደገ ገንዘብ ምርካብ ጥራይ። ካብ ደገ ገንዘብ ረኺብካ ውሑዳት እዮም እቶም ሰብ ርእስኻ፣ ውሑዳት እዮም። እቲ ካልእ ህዝቢ ስቕ ኢሉ ኢሎሞ ኢሉ ዝኸይድ እዩ። ምኽንያቱ እንታይ እዩ ከም ዝበልኩኹም ኣብ እንዳ ጓሓፍ ዝእከብ ጓሓፍ ዝኾነ ኣተሓሳስባ ዘለዎ፣ ኣብ እንዳ ጓሓፍ ዝሓድር ጓሓፍ ሰንኮፍ ዝኾነ ስነ ሓሳብ ዘለዎ፣ ደድሕሪ ጓሓፍ ዝኸይድ ኩሉ ሻዕ ጓሓፍ፣ ደድሕሪ ሙዝ ዝኸይድ ሙት እዩ፣ ደድሕሪ ሙዝ ዝኸይድ ሙት እዩ። ዓርኪ ሰባር ነቓዕ ኢሎሞ፣ ዓርኪ ሕሙም ከዓ ሕሙም እዩ፣ ዓርኪ ፅሉል ከዓ ፅሉል እዩ። ምኽንያቱ ሓደ ፅሉል እንድሕር ኣሎ ምስ ፅሉል ዝኸይድ ዘሎ ሎሚ ሰኑይ እንድሕር ኮይኑ ሰሉስ ከዓ እቲኣ ክትጅምር እያ። እዚ ከምዚ ዓይነት ቱት ዝበሃል ዘሎ ንሕና ከምዚ ኢና ጓል ዓዲ ክስቶ ኮይኑ ወዲ ዓዲ ክስቶ ኮይኑ እዩ እምበር ዓዲ ክስቶ እንተትኸውን ነይሩ ከምዚ ክተቱ ዶ ከምዚ ግበሩ ዶ፣ እዚ ካላም ፋሪቅ ይበሃል። እዚ ደይከውን ህውተታ ደይከውን ዕብዳን ይበሃል። እዚ ነዚ ዕብዳን እዚ ግን መን እዮም ክንፈልጦም ክግበኣና እዩ። መን ኢና ግን ቅድም ንበል ንሕና መትከልና መትከል ህዝባዊ ግንባር ክኸውን ኣሎ። መትከል ህዝባዊ ግንባር ሓንቲ ዘይትቕየርን እያ። ምረት ይምፃእ ጸልማት፣ መስዋእቲ ይምፃእ ስንክልና ሓንቲ መገዲ እያ። እሳ ኸዓ ብሓባር ሓቢርካ ምንባር እያ። ብፍቕሪ ሓቢርካ ምንባር እዩ። ብሓባር ሃገር ምህናጽ እዩ። ብሓባር ሃገር ምሕላው። ድሕሪ ዶ ምምልካት ከቢድ ሕቶ እንድሕር ኣለና ንሕና ኩሉ ግዜ ምስ ሃመማ እንዳተባኣስና ኣይንነብርን። ብኮንክሪት ናስሮ ንኸውን መን ፍልጥ መንግስትና ድሕሪ ኣውጁ ብገንዘብና ጌርና ግን ንሰርሖ ኢና። ኣነ 3000 ዶላር እንተሂበ ንስኹም 3000 ዶላር እንድሕር ሂብኩም ኣብ 6 ወርሒ ሃንፅዎ እዮም ህዝብና። ኣብ 6 ወርሒ ሰማይ ጠቀስ ንሰርሖ ኢና ንሕና። እዚ ኩሉ ድፋዓት ናትና ሰሪሕና ዘለና ብዶዘር ዝተሰርሐ የለን። ብዓቕሚ ኣዳም ብጮኻሮ ጌርካ ዝተሰርሐ እዚ ኩሉ ድፋዓትና። ስለዚ እዚ ዝገብር ህዝቢ እንታይ እዩ ዝገብር? ኩሉ ሻዕ ኣብ ልምዓት እዩ ክጎይ ዘለዎ፣ ኣብ ምዕባለ እዩ ክጎይ ዘለዎ። ሕጂ ተን ብሓድሽ መሽካ ኣደ እከለ መፅያትና፣ ኣቦ እከለ መፅና፣ ሓደ ጓሓፍ መፀ ተደሚርና፣ ሓደ ሽሾ መፂና። መን እዩ ድመፀኩም? መን ኢኹም ከስኹም? ድመፀኩም ሓደ ጓሓፍን ሓደ ድርባይን እንድሕር ኮይኑ ጓሓፍን ድርባይን ናብ መእከቢ ትኾኑ እምበር እንታይ ደኣ ጥዑይ ደኣ ከይመፀኩም? ጓሓፍን ድርባይን ከዓ ኩሉ ግዜ እንታይ መትከል ዘይብሉ ኣእምሮ ዘይብሉ ሰብ ብናይ ካልእ ኣእምሮ ተገዚኡ ዝኸይድ ሰብ ኣብ ዝወዓለ ኣይሓድርን እዩ። ሓንቲ ኣላ እታ ሴፍ በዚ ትቆርፅ። ኣነ ኣባል ህዝባዊ ግንባር እየ እንድሕር ኢለ ሓንቲ እያ፣ ድሕሪ ኣይትቕየርን እያ። ህዝባዊ ግንባር ፅቡቕ ድዩ ድኸይድ፣ ሕማቕ ድዩ ድኸይድ፣ ፀላም ድዩ ዘሎ፣ ብርሃን ድዩ ዘሎ፣ ብኣ ጥራይ ክውዳእ ይደልን። መትከለይ ናተይ። መትከል ናይ ሄኖክ እንድሕር ኢለ መትከል ናተይ ኣይቅየርን። ህዝባዊ ግንባር፣ ህዝባዊ ግንባር። ኣብ ህዝባዊ ግንባር ፀኒሑ ናብቲ ሓደ፣ ናብቲ ሓደ ፀኒሑ ንርእሱ እዩ ዘይኮን ሰብ። መርገፂ ዘይብሉ፣ ሓንጎል ዘይብሉ። ምኽንያቱ ከም ባተር እናተመልአ ዝኸይድ ሰብ ሓደ፣ እቲ ሓደ ከም ዝብለካ፣ እቲ ሓደ ፍትሒ እየ ዘለኹ፣ ካብ ፍትሒ ከዓ ናብዚ መፅአ ሰብ ተጋግዩ ክእረም ይኽእል እዩ። ሰብ ግን ቁኑዕ እየ እሞ ናብ ጌጋ ከይደ ግን ኢለ ሰሚዐ ኣይፈልጥን እየ። ጥዑይ እንድሕር ኮይኑ ማለት እዩ። ሕጂ ኣብዚ ናይ ተዛማዲ ሰላም ርኢና ኢና። ሃገራውያን ኢልካ ትጭድር ዝነበርካ ገለ ኣይንምርቕን ኢና ብሉ፣ ገለ ክንረግም ኢና ብሉ፣ ገለ ንኽስቶ ኣይንእቱን ኢና፣ ገለ እንድሕር ኣትዩ ኣነ ብረተይ ዒለ ክኸይድ እየ ኣስመራ ብል። እዚ ሕንቅል ሕንቅል እዩ፣ ሓሶት እዩ። እስኻ ክትገብሮ ትኽእል ዳ ኢኻ ትገብር እምበር ብመልሓስካ እውን ብፅሑፍካ ናብ ፌስቡክ ኣይቅየርን እዩ ሃገር። ኣነ ናይ ብዙሓት ሰባት ዝሓዝክዎ ኣሎ ኣብዚ ኣብታ ውዒት ዝነበረት ዝፅሕፎ ዝነበሩ። ኣብታ ውዒት ዝነበረት ገለ ብሬና ኣልዒልና ክንከይድ ኢና ኣስመራ ብሉ ትግራዋይ ተኣትዩ ኢሎም። ገለ ከዓ እዚ ዝግበር ዘሎ ቅኑዕ ኣይኮነን ዶ? እዚ ከዓ ከምዚ ክኸውን ነይሩ ዶ? ንምንታይ ዶብና ዘይተመልከተ ዶ? ንምንታይ ዶ? ካብ ኣቦኻን ኣዴኻን ዝዓቢ ስነ ኣእምሮኣውን ስነ ሓሳብን ኣለኒ ዝብል ሰብ ተሎ ዓሻ ጥራይ። ኣዴኻ ትትከ ትጸልም፣ ኣቦኻ ይትከ ጸልም፣ ልዕሊ ኣቦኻ ኣቦይ ትኸውን ኢኻ፣ ልዕሊ ኣዴኻ ኣደይ ትኸውን ኢኻ። ኣቦታትና ኣዴታትና ክንዕርፎም ይግብኣና ብሃብታም ተመክሮን ስነ ሓሳብን ደኣ እምበር በዚ ኣብ ዲያስፖራ ኮንካ ዝጭደር ኣይኮነን። ንሕና መተኣኻኸቢ ንጠቐመሉ፣ መተሓቋቆፊ ንጠቐመሉ፣ ዋላ ጽሑፈትና ኸውን መሃሪ ክኸውን ኣሎ እምበር እዚ ናይ ውልቅኻ ስምዒት ኣይኮነን። ኣብዚ ፌስቡክ ናይ ውልቃዊ ስምዒት ናይ ውልቅኻ ኣብ ገዛኻ እዩ፣ ንዓኻ ንሰበይትኻ ንደቅኻ ጥራይ ዘገልግል። ውልቃዊ ስምዒት ንሃገር ኣይረብሕን እዩ። ውልቃዊ ረብሓ ንሃገር ኣይጠቅምን። ሓባራዊ ረብሓን ሓባራዊ ስምዒትን ሓባራዊ ርእይቶ ዘለዎ ግን ናይ ሓባር ሃገር ክሃንጽ ይኽእል እዩ። ናይ ሓባር ሃገር ከዓ ከማዕብል ይኽእል እዩ። ናይ ሓባር ሃገር ከዓ ተረካቢ ሕድሪ ክኸውን ይኽእል እዩ። ካብ ሓባራዊ ወፃኢ ድዕንድር ትዕንድር ኮንቶ ናይ ኮንትነት እዩ። ደሓር ጽሉልን ጥዑይን ከዓ ክንፈልጥ ኣለና። ጽሉልን ጥዑይሲ ክንፈልጥ ኣለና። ንጽሉላትሲ መሊስካ ምስኦም ትጽልል፣ ዕቡዳት ከዓ መሊስካ ትዓብድ ምስኦም። እንታይ የምጽኦ? ጽሉል ኮ ንነብሱ ይከውን ንስድሩ ይከውን። ስለዚ ሓደ ዕቡድ እንድሕር ኮይኑ ምስተን ንዕቡድ እንድሕር ንዓብድ፣ እዚ ሶሻል ሚድያ ንምንታይ 70% ናይ ዕብዳን እዩ ዝብለኩም ኣነ? እዚ ሶሻል ሚድያ ስለምንታይ እዩ 70% ጓሓፍ እዩ ዝብለኩም? ከምዝን ወዲ ከምዝን እዩ ከዓ 70% ጓሓፍ ዝብሎ እምበር፣ እዛ ኤሪ ቲቪ ናትናሲ ኣብ መዓልቲ ክልተ ግዜ እንድሕር ትፍቶ ኮይና ንግሆን ምሸትን እያ ትፍኖ። እታ ተድልያ ስራሓ ገይራ እያ ትኸይድ። ሎማዓንቲ ህሉው ኩነታት ዜና ናትና ውሽጢ ሃዊ ሃገርን ናይ ደገን ተዛሪባ ወዲኣ ኣላ። ሃውተተት የብላ፣ ጸለለል የብላ፣ ሕማም የብላ፣ ቅርሕንቲ የብላ፣ ጸርፊ የብላ። እዚ እቲ ሜድያ፣ ሶሻል ሜድያ ዝበሃል። እዚ ናይ ፌስቡክ ግን እንታይ ኮይኑ? ሰራቒ ከም ኢዱ፣ ሓሳዊ ከም ኣፉ፣ ጽሉልን ዕቡድን ከዓ ከም ግዜኡ። ኣብ ጽላለን ዕብዳንን እንድሕር ኣሎ ከዓ ሶሻል ሚድያ እንታይ እዩ? 70% ጓሓፍ። ሶሻል ሚድያ ኣነ ፈልጥ እየ ዝብለኒ ሰብ ሓሳዊ እዩ። ሶሻል ሚድያ ውቅያኖስ እዩ። ንውቅያኖስ ክንደይ መሳርሒ ኣለካ ክትፈልጦ? ንሶሻል ሚድያ ክትፈልጦ ብግቡእኻ፣ ሶሻል ሚድያ ጉድኣቱን ጠቕሙን እንተፈሊጥና ተረባሕቲ እምበር ተጎዳእቲ ኣይንኸውን ኢና። ኣብ ሶሻል ሚድያ ኣነ ኣነ ኢልካ ዝፍከር ነገር የለን። ዋናታት ኣለዎ ሶሻል ሚድያ። ንሶሻል ሚድያ ዋናታቱ ኮይንና ክንዓየሉ እንድሕር ክኢልና ኸዓ ምስቲ ዘሎ ኩነታት ጌርና ተረዳዲእና ጥራይ ክንጥቀመሉ እዩ ዘለና። ሶሻል ሚድያ ክትሰርቀሉ ትኽእል፣ ሶሻል ሚድያ ክትሕስወሉ ትኽእል፣ ሶሻል ሚድያ ቁኑዕ መልእኽቲ ክተመሓላልፍ ትኽእል፣ ሶሻል ሚድያ ክትመሃረሉ ትኽእል። ካብዚ ኩሉ ግን ኣየናይ ይሕሸካ? እንኳን ኣብቲ ቅዱስ መጽሓፍቲ እውን ከምዚ ኣቦታትና ዝብልዎ ሲ ኣብ ዓዲ ኣምሓራ ጎጃም ምስ ከድካስ ክልተ መጽሓፍቲ፣ ሓደ ናይ ሰይጣን፣ ሓደ ናይ ኣምላኽ ትመሃር፣ ናብ ዝመረጽካ ኺድ ይብለካ። እቶም ደፍተራ ዝበሃሉ፣ እቶም ሰብ ድሓርዱ ዝቐትሉ ገለመለ ገለመለ ጠዋዊ እዮም ዝበሃሉ። ከምኡ ይብልዎ፣ ግን ኣነ ኣምነሉን እየ፣ ግን ከምኡ እዩ ዝበሃል። ክልተ መጽሓፍ ትመሃር እሞ፣ እቲ ሓደ ናይ ኣምላኽ፣ እቲ ሓደ ናይ ሰይጣን፣ ናብ ዝመረጽካ ኺድ ይብለካ። ወይ ናብ ናይ ኣምላኽ ትኸይድ፣ ወይ ከዓ ናብ ሰብ ጽላለ ትኸይድ ማለት እዩ። ሕጂ እቲ ምርጫ ናትና ግን ኣየናይ እዩ? ምስቶም ጽሉላት ዶ ምስቶም ጥዑያት ክንከይድ? ክንጥቀመሉ ዶስ ዋላ ክንከስረሉ? ክንዓብደሉ ዶስ ዋላ ክንመሃረሉ ግባኣና? ምርጫታት ንዓና እዩ። ቅድም ንዓና ምስ ኮና ኢና ንሃገር ንኸውን። ቅድም ንነብስና ምስ ኮና ኢና ንህዝብና ንኸውን። ንህዝብን ሃገርን ክጠቅም ዝኽእል ሰብ ቅድም ነብሱ ክፈልጥ ኣለዎ። ቅድም ኣጠቓቕማ ናይ ሶሻል ሚድያ ክፈልጥ ኣለዎ። ካብዚኣ ቻው ምስ በልክዎም ሕጂ ሰብ ናብ ምንታይ ድጎይ? ናብቲ ዕብዳን ናብቲ ጽላለን ዘለዎ ስቕ ኢልካ መማሰይ ማለት እዩ። ንዕናይ ሹቕ ትብል ኣብ ዓድና እንድሕር ከድካስ ናይ ምሸት ኢኻ ትወፅእ ንሹቕ። ምኽንያቱ ኣብ ደገ ስለ ተምሲ ገለ መለ ኣብኡ ኢኻ ተምሲ ምሉእ ምሸት። ተደሪርካስ ንሹቕ ትወፅእ ማለት እዩ። ሕጂ ኸኣ ልክዕ ከምዚ እቲ ሶሻል ሚድያ ኣብቲ ዝጠቅም ዘይጠቅምን ኩላህና ተዋፊርና ንኸይድ። ዝጠቕመና ተኾይኑ ንጠቐመሉ፣ ዘይጠቕመና ተኾይኑ ኸኣ ንምንታይ ክብርና ግዜና ሓንጎልና ነሕልፈሉ? ንምንታይ? ሶሻል ሚድያ ክንጥቀመሉ ንኽእል ኢና። ኣብ ዩቱብ ክንመሃር ንኽእል ኢና። ኣብ ዩቱብ ክትሕከም ከማን ትኽእል ሎሚ። እሞ ክትሕከም ከማን ትኽእል ኢኻ ዩቱብ እንተደሊኻ። ሎሚ ኣብ ሓኪም ዘኽይድ ከማን ብዙሕ የብልካን፣ ኣዝዩ ክፉእ ሕማም እንተዘይመጺካ። ምኽንያቱ ዋላ ኣመጋግባኻ ትፈልጥ ኣብ ዩቱብ ኣቲኻ፣ ዋላ ዝጎደለካ ነገር ኣብ ዩቱብ ከይድካ ትምልእ፣ ተደሊኻ ቋንቋ ተደሊኻ፣ ተደሊኻ ኩሉ ደለካ ኣብዚ ሚድያ ኣሎ። ተጠቀምቲ ግና ኖ። ሳዕቤን ናይ ምንታይ ኮይና? ሳዕቤን ናይዞም ጽሉላትን ዓፍራን። ናይዞም ዓፍራ 700 ዶ 1000 ተኣኪብና 4000። ኣብዚ ገዛ ናተይ ኣነ ዝከረኒ፣ ኣነን ወዲ ሰውራን ዝተዘራረብናሉ 3100። 3100 ኤርትራውያን ድዮም? ፍርቆም ደቂ ማሕበር ለማኖ ትግራይ፣ ፍርቆም ናይ ወረ፣ ፍርቆም ናይ ሓሶት። እቶም ሓቀኛ ካብ 100 ይሓልፉን እዮም። ተበዚሖም ከዓ ደሓን 400 ንበሎም፣ 500 ንበሎም። እቲ ካልእ 2000ን ገለን ኩሉ ጓሓፍ። ኣብ ቁም ነገር ክትምህርን ክትመሃርን ሰብ እንድሕር ዘይእከብ ኮይኑ፣ ተጠቃዓይ ናይቲ ጓሓፍ ነገር ኮይኑ ኣሎ ማለት እዩ። ከምዚ ናይ ድሮጋ፣ ናይ ጽሉላት፣ ናይ ሕሜታ፣ ናይ ወረ ከምኡ እዩ ኮይኑ ዘሎ። ደላትና ግዜ ግን ኩላህና ነንሕድሕድና ተማሂርና ክንጥቀመሉ ክንክእል ኣለና። ምኽንያቱ ሃገር ካባና ብዙሕ ነገር እያ ትጽበ። ሓደ ሙሉኣት ሰባት ክንከውን ኣለና፣ ብቑዓት ሰባት ክንከውን ኣለና። ዋላ በተሓሳስባና ከዓ ኣዚና በላሕቲ ክንከውን ኣለና። ሃገር ክትቅበላ ከለኻ ብጸሎት ጥራይ ኣይኮንካን ትቕበላ፣ ብኩሉ ብቕዓት ናትካ ከዓ ክትቅበላ ኣለካ። ዕድለኛታት ኢና፣ ዋላ ውሑዳት ይኹኑ ኣለውና። ዝሓተትካዮ ኤርትራዊ ኣብ ደገ ዘሎ ዲያስፖራ ኣሎ። ዶክተር ተሓደድና ኣለውና፣ ቴክኖሎጂ ኣለውና፣ ብዙሓት በላሕትን ረቀቕትን ኣለውና። ግን ኣኻሊ ዘይኮነ ግን ኩላህና ከዓ ክንከውን ይግባኣና። ኩላህና ንሕና ብቑዓት እንድሕር ኮይንና ተረካቢ ናይቲ ሃገርካ መንእሰይ እዩ። መንእሰይ ብቑዕ እንድሕር ኮይና እታ ሃገር ሕጂ ስግር ትበሃል የብላ። ተረካቢ ብቑዕ ወለዶ ኣሎ። ሓሳዊ እንድሕር ኮይኑ እቲ ወለዶ እታ ሃገር ናይ ሓሶት እያ ትኸውን። ሰራቒ እንድሕር ኣለዋ ናይ ሰራቒ እያ ትኸውን። ስለዚ ደቂ ብዙሓት ኢና፣ ግን ኩሉ ሻዕ ነንሕድሕድና ክንመሃረሉ ንኽእል። ኣብ ናይ ህውተታን ኣብ ናይ ዓፍራ ድረግጾን ኣይንጎየ። ክንደይ ዓፍራ እዩ ዘሎ። እዞም ዓፍራ እዚኦም ግን ንዕኦም ኣይኮኑ፣ ንስድሮኦም ኣይኮኑ፣ ንሃገር ኣይኮኑ። ንሃገር ከምፁላ ዝኽእሉ ሳዕቤን የለ። ኣነ ርግፀኛ እየ ኢለኩም እየ። በዚያ ቴሌፎን እዚኣ፣ በዚኣ ካልኣይቲ ደ ይብላ። ነዚ ኩሉ ናይ ሓሰት ሶሻል ሚድያ ምዕናው ቀሊል ዓሚኻ እዩ። ክፃረፉን ከውርዩ እንተዘይኮይኖም ከምፅዎ ዝኽእል ፍረ የለን። ተምፁ ነይሮም ተትኾኑ ኣብቲ ፅንኩር ኩነታት ንሕና በዝን በዝን እናተጎየና ከለና ሰብ እንታይ ገብሩ ይሕስውልካ። ኣብ ሓደ ኣሲስታንስ ከይዶም፣ ኣብ ሓደ እንዳ ፖሊስ ከይዶም ነቲ ሓደ ይሕስውሉ፣ ነቲ ሓደ ገብሩ። ሽዑ ከማን ሰብ ኣይተዳህለን። እዚ ናይ ኒክኔም ዝጥቀም ሰብ እንታይ ድዩ? ብፍርሒ ዝተጠቐመሉ ኮይ። ኒክኔም ኮ ናይ ፍርሒ፣ ናይ ራዕዲ ኮይ፣ ነብስኻ ደይምእማን ኮይ ኒክኔም ትጥቀም ሰብ። ሓቀኛ ሽሙ ደይጥቀም ሰብ እንታይ? ናይ ፍርሒ ምልክት እዩ። መን እዮም ከደፍርሑ? ከምዞም ዓፍራ እዚኦም ከሪኤካ እየ፣ ከጥፋእካ እየ። ሎማዓንቲ እንዳ ፖሊስ ውዒሉ። መድሃነ። መርሓባ፣ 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 ሄኖካ። ኣብ ላይፍ እየ ዘለኹ፣ ትከታተለኒ ኣለኻ ዲኻ? ያ፣ ያ፣ ኦኬ፣ ሓራይ፣ ሓራይ፣ ሶሪ። ኣዎ፣ ኣብ ላይፍ እየ ዘለኹ። ሓራይ፣ ሕጂ ካብ ሱዳን እዩ ሓደ ዓርክና እዩ። ሕጂ ካብ ጁባ። ኩልና እንታይ ክንገብር ኣለና? ናይ ነፍሲ ወከፍ ኤርትራዊ፣ ናይ ነፍሲ ወከፍ ሃገራዊ ቀዳማይ ክጥቀመሉ ዝኽእል ዕላማታቱ ንጹር ክኸውን ኣለዎ። እንታይ ገደሰኒ ዝበሃል ክህሉ የብሉን። እንታይ ገደሰኒ ትብል እንድሕር ኮንካ የለኻን። ይግድሰካን ፈረቓን እምበር። እንታይ ገዲስዎም ድዮም እቶም ስውኣት ሓሊፎም? እንታይ ገዲስዎም ድዮም ኣብ ዓረብያ ተሰቒሎም ዘለዉ ስንኩላትና? እንታይ ገዲስዎም ድዮም ኣቦታትና ስጋ ዓጂ ደዕረፉ? እንታይ ገዲስዎም ድዮም ኣቦታትና ዲጋ ዝሃንፁ ዘለዉ? ስለ ዝገደሶም ንመጻኢ ወለዶ እኳ እዩ። ስለ ዝግድሰና ኸኣ እዩ ንሕና ክንገድፎ ዘይንኽእል ተሪር ዕላማን ንጹር ራእይን ክህልወና ኣለዎ። ተሪር ዕላማን ንጹር ራእይን ዘይብሉ ሕብረተሰብ ንሃገር ኣይጠቅም፣ ንህዝቢ ኣይጠቅም። ክትህሉ እውን ኣይትኽእልን እያ እታ ሃገር። መምስ ዝነፈሰ ንፋስ እንድሕር ዝነፍስ ኮይኑ ኣይክውንን እዩ እዚ። ስለዚ እታ ሃገር ከሲራ ኣላ። ኩሉ ግዜ ግን ብመንጽር ንሕና ክንጥቀመሉ ንኽእል ኣቦታትና ነንብቦም መጽሓፍቲ እዮም። ኣነ ናይ ብሓቂ ኣቦታትና ብህይወቶም ከለዉ መጽሓፍቲ እዮም። ሓደ ኣብነት እንድሕር ኣምፂአልኩም ካብዚኦም ኣቦታትና ሓለፍቲ ወይ ካብዘን ኣዴታትና መጽሓፍቲ ብህይወት ከለዉ ስብሓት ኢለ ዋላ እንተምፂአልኩም መጽሓፍ እዩ፣ ዓቢ መጽሓፍ፣ ናይ ሙሉእ ኤርትራ መጽሓፍ፣ ዲክሽነሪ። ብትግርኛ ተርጉሞ፣ ብትግረ ተርጉሞ፣ ብዓረብ ተርጉሞ፣ ብናራ ተርጉሞ፣ ዓቢ መጽሓፍ ማህደር ናይቲ ሃገር እዩ። ሓደ ኣብነት እየ ደምፃልኩም ዘለኹ። ወዲ ኤፍሬም እንድሕር ኢለ ዓቢ መጽሓፍ ናይቲ ሃገር እዩ። መድሕን ናይቲ ሃገር እዩ። መስራቲ ናይቲ ሃገር እዩ። መድሕን ናይቲ ሃገር እንድሕር ኮይኑ ዕድመ ንእስነቱ ኣብ ምንታይ ኣሎ ክንርኢ ኣለና። እንታይ ገደሰኒ ኢሉ በቲ ዘለዎ መዓርግ፣ በቲ ዘለዎ ትምህርትስ ኣበይ ምነበረ? ሰማይ ጠቀስ፣ ሰማይ ጠቀስ ፓላሶ ሰሪሑ ምነበረ። ኣብ ጥዑም ዓድታትን ሃገራትን ምነበረ። ነይሩ ድዩ ግን? ኩሉ እዚ ንዕኡ ኣይንታዩን እዩ። ንዓይ ንዓኹም ንድሕረይ ዘሎ ወለዶ ግን እንታይ ገይሩ? ሓደ መትከል ኣለዎ። እዚ ሃገር እዚኣ ኢሉ ንሱ እውን ሓደ ወለዶ ሓንቲ ግዜ ጥራሕ እዩ ታሪክ ዝሰርሕ ኢሉ። ሓንቲ ግዜ ታሪክ ሰሪሕና ካልኣይ ግዜ ኣይንሰርሕን ኢና። ግን ስጋዕ ሕጂ ስለምንታይ ኣለና? ክዕርፍ ዘይደሊ ሰብ የለን። እንታይ ዳ? ነቲ ዝሰርሓናዮ ታሪክ ሲ ከይድምሰስ ክሳብ ዝወርስዎ ዝረኽቡ ሲ ብህይወት ከለና ገና ክንቃለስ ኢና እዩ። ቃል ናይዚ ጅግና እዩ። ቃል ናይዚ መጽሓፍ ድብለኩም ዘለኹ። ክዕርፉ እኮ ምደለዩ። ብርእሶም እኮ ኮፍ ኢሎም በልዑ። ምሽ ንሕና ከማን ንበልዕ ኣለና ሓርኮት ኮት ኢልና። ቅድሜና እዮም ዝፈልጥዎ እኮ ነዚ ኤውሮጳ። ቅድሜና እኮ እዮም ተማሂሮምሉ። ቅድሜና እኮ ክንደይ ግዜ ተለሚኖም እዮም ኣብዚ። ንዑ ንበሩ፣ ንዑ ትረፉ እንዳበሉ፣ ኡፍ ኡፍ እንዳበልዎ። ምሽ ከምዚ ሎሚ ስደተኛ መፂኡ ከም ብሒቕ ከይተጓሓፈ ከሎ። ንዕኦም እንተንቢብናዮም ኢና ኣብዚ ሃገር፣ ኣብዚ ዓለም ክንነብር ንኽእል። ወረስቲ ናቶም ከዓ ክንከውን ንኽእል። ሃገር ብፅድቂ ጥራሕ ኣይኮነን ዝመፅእ። ሃገር ዋጋ ትኸፍለሉ ኢኻ። ዋጋ ከፊሎም ዋጋ ከዓ ከፍሉ ኣለዉ ስጋዕ ሕጂ። ተረከብቲ ሕድሪ ግን ንሕና ክንከውን ኣለና። መምስ ዝዓፈረ እንድሕር ንዓፍር ኮይንና፣ ከምዛ ዓንተወይ ትብለኩም፣ እንዳሓረረት ከላ ትስሕቕ መሸላ። እንዳሞቱ ከለዉ እዮም እዞም ዝዓፍሩ ዘለዉ። መፅያትና፣ መፂና፣ ክስቶ መፂና፣ ናብ ቁኑዕ መስመር ተመሊሱ፣ ናብ ቁኑዕ መስመር ተመሊሳ፣ ተመሊሱ። መን እዮም እዚኦም? እቶም ዝምለሱ ኣየፍሩ ኣይእትዉ፣ እቶም ዝቕበሉ ኣየፍሩ ኣይእትዉ። ኣነ ርግፀኛ እየ፣ ማይ ክበካ ክእል እየ። ስነ ሓሳብ ምዝናተይ ደይትሰማማዕ እንተለኻ፣ ሓደ ጓሓፍን ሓደ ስቕልካ ለቕላቕን ማይ ክበካ ክእል እየ ብመትከል። ሃገረ ኤርትራ ናይቶም መስመር ባቡር ሓዲድ ዘይንቕነቕ ሓያል ሃገራዊ ንቕሓትን ውዳበን ዘለዎ መሪሕ ውድብ ህዝባዊ ግንባር እዩ። ንዕኦም ጓሓፋት ዶ ንዕኦም ገለ ኢልካ ትጸርፍ? ጓሓፍ ጓሓፍ እዩ። ምዉት እኮ ምዉት እዩ። ኣብ ሓደ ስቕ ኢልካ በጋሚንዶ ተጓሒፍካ ዑዕ ናይ ድበልካ? እወ። ንሳቶም ግን ብመልሓስ ዘይኮኑ ብግብሪ እዮም ደሪ። ጓሓፍ እንድሕር ኮንካ እስኪ ኪድ ኣብቲ ተወሊድካ ዳዓበኻሉ እንድሕር ኤርትራዊ ኮንካ ኪድ። ትጸርፍ እንድሕር ኮንካ ብሬን ኣልዕል፣ ከላሽን ኣልዕል። ንህዝቢ ደንጊጽካሉ፣ ንህዝቢ ክብሉ እዮም ዝስውኡ ዘለዉ ስጋዕ ሕጂ። እስኪ ተበገስ ኪድ ብግስ በል። ኣብ ድሕር ገዛ ኮንካ ናይ ድጋዓርካ ሱር ደይብልካ ከለኻ መጺኒ ጽሉል ዕቡድ፣ መጺኣትኒ መንዝራ ከልቢ፣ መጺኒ ሓደ ዕቡድ ስቕ ኢሉ ዘይረብሕ። ኖ። እቲ መንእሰይ ደድሕሪኦም ከይከይድ ነቲ ትሕቲ ዕድመ መልእኽቲ ከመሓላልፈሉ ስለ ዝደለኹ እየ። ንሕና ኤሪትራውያን ኢና። ኤሪትራውያን ክንከውን ጸዲቑን መጽዊቱን እንዳሃበና ሃገር የብልና። ንሕና ንሕና ክንከውን እዞም ኣብዛ ድሕሪት ዘለዉ መባእ ስለ ዝተኸፍሉ እዮም። ንሕና ከም ሃገር ክንቀውም ብቁረበለይ ስገደለይ ሃቡኒ ለመና ዝበሃል የለን። ብውድብ ሕቡራት ሃገራት ኣይተዋሃብናን። ምሩፃን ሕሩያን ከፊልና ኢና ንሕና ኮይንና። ነዚ ንሕና ዝኾንናሉ ኣይንስኹም ኒኹም ዝበሉና እውን ትማሊ ትማሊ ወራራት ናይዚ ማሕበር ለማኖ ትግራይ ደፍሽልና ኢና። ምሩፃን ሕሩያን እውን ከፊልናሉ ኢና። ራብዓይ ወራር እውን ዋጋ ከፊልናሉ ኢና። ራብዓይ ወራር ሁማን ትራፊክን እዩ ብናተይ። ራብዓይ ወራር ሁማን ትራፊክን እዩ። ኮሎኔል ኢትዮጵያ ከይዱ ክሕሱ፣ ቀሺ ኢትዮጵያ ከይዱ ክሕሱ፣ ዓለም ኢትዮጵያ ከይዱ ክሕሱ፣ ደሞዝ ናይ ብር ተቐቢሉ፣ ዶላር ናይ ኣሜሪካ በሊዑ፣ ህዝቢ መንእሰይና ኣብ ባሕሪ ጠፊኡ፣ መንእሰይና ኣብ ሲና ኩሊቱ ተሸይጡ። ሸየጥቲ ንሳቶም፣ በላዕቲ ንሳቶም፣ ኣመሓላለፍቲ ንሳቶም፣ ኣሰጋገርቲ ንሳቶም። ብስምና ትግራዋይ ኣሜሪካ ከይዱ፣ ብስምና ትግራዋይ ካናዳ ከይዱ፣ ብስምና ትግራዋይ ናብ ሙሉእ ዓለም ተዋፊሩ። ብስምና፣ ብስም ኣሕዋትና፣ ኣሕዋትና ከዓ ኣብ ባሕሪ ተሪፎም። ነዚ ዘይፈልጥ መንእሰይ ካብዚ ድኸፍእ ራብዓይ ወራር ኣሎ ድዩ? ክንደይ ጅግንነት ፈጺምካ፣ ክልተ መዓልቲ ሰለስተ መዓልቲ ጽብቕቲ ጓል ሂቦምኻ፣ ፖላሶ ሂቦምኻ፣ ክንደይ ሓሶት እኮ ትሓሲ። ኣጽዋር ኣለና ኣብ ባጽዕ፣ ሓድሽ ዝኣተወ ካብ ጀርመን፣ ገለ ኣለና ኣብ ባጽዕ ዝተቐመጠ ባሕሪ ኣለና። ንሕና እኮ ሳልሳይ ወራር ክንስዕረኩም ከለና ሓደ ፍሉይ ዝኾነ ኣጽዋር ተጠቒምና ኢና። ከምዚ ድብሉ ሓለፍቲ እኮ ሰሚዕና ኢና ብእዝንና። ወያነ ኣጽዋር መርመረለይ ስለ ዝበሉስ ካብኦም እንታይ ኣጽዋር ደኣ ክትምርመረሉ ደኣ? ደርጊ ከምኡ ይበለን፣ ሃይለ ስላሴ ከምኡ ይበለን። ንጥፋእ ዶ ነጥፍእ እንዳበሉ ጠፊኦም። ህዝባ እምበር መሬታ ኣየድልየናን፣ መሬታ እምበር ህዝባ ኣየድልየናን ኢሎም ፈኪሮም። ናይ ኣባሓጎታቶም ከዓ እዚኦም ኣጽዋር ይመርመረልና፣ ስሩማ ኣጽዋር ይመርመረና እኒኡ ስሩ ሓደ ቀዛፊ ዝኾነ፣ ዋ፣ ተሳዒረ ከይትብል ግባይ ትብል ዲኻ? ቀደም ከ እንታይ ደምጽእ ኣለካ ኣብ ስፍራ ጀጋኑ? ቀደም ከ እንታይ ዊጥዊጥ ደብል ኣለካ ምስ ጀጋኑ? ቀደም ከ እንታይ ደበግስ ኣለካ ናብ ስፍራ መምሃራንካ? ንምህር እምበር ተማሂርና ኣይንፈልጥ ኢና ብኹይና። ኣብራኽ ንሕምሽሽ እምበር ኣብራኽ ሓምሽሽና፣ ተሓምሽሽና ኣይንፈልጥ ኢና። ንዕላማና እዚኦም እዮም ኣቦታትና። ካብዚ መትከል እዚ ኣሊኻ ሕጂ ሰውራ ክትምስርት፣ ሕጂ ሃገር ክትምስርት ትዓብድ ዘለኻ መንእሰይ ዓፍራኻ። ኣስተኻኽሎ ሓንጎልካ። ቁልቁል ኣፍካ ደቅስ። ኣነ መን እየ ኢልካ ሕተታ ንነብስኻ። ወዲ መን እየ ኢልካ ሕተታ ንነብስኻ። ክትረኽቦ ኢኻ እቲ መልሲ። ኣነ ወዲ ጀጋኑ እየ ክትብል ኢኻ። ናይ ጀጋኑ ስራሕኻ ክትሰርሕ ኣለካ። ዋላ ተሰዲድካ እውን ቅድም ንነብስኻ ትኸውን። ተሰዲድካ እውን ቅድም ንሃገርካ ትኸውን። ተሰዲድካ ንኹሉ ነገር ክትከውን ክትክእል ኣለካ። ስለዚ ንስኻ ዘለኻዮ ባይታ ከይፈለጥካ ባይታ ናይ ሰባት ክተመራሓ ትሓድር ኣይትኽእልን ኢኻ። ኩሎም እዞም ደዓፍሩ ዘለዉ ኸዓ ንመን እዮም ነቕነቕ ከብሉ? ኣብቲ ጽንኩር ኩነታት ዋላ እዛ ትማሊ ትማሊ ኩዕሶ ድጻወት ኣብኡ ተሪፉ፣ ሓቀይ እንደ ድለኣካዮ ሓላፊ ክሕከም ኣብኡ ተሪፉ፣ ጸሎት ክገብር ዝሰደድካዮ ቀሺ ኣብኡ ተሪፉ፣ ሓቀይ እንደ ካብዚ ድኸፍእ ጽንኩር ኩነታት ራብዓይ ወራር ነይሩ ድዩ? ህዝባዊ ግንባር ግን ንዓለም ኣስጊድ እምበር ኣይሰግድን። መፍትሒ ሽግሩ ብቕልጽሙን ብርእሱን እዩ። ክብርን ሞሳን ዝሰማዓዮም ነቶም ጀጋኑ ኣቦታትና። ክብርን ሞሳን ዝሰማዓዮም ነተን ጀጋኑ ኣዴታትና። ኣብ ዲያስፖራ ኮይንና ሕድሕድ ክንጣመርን ሕድሕድ ሓፋሽ ይንቃሕ ውደብ ኢልና ክንምሃር እንተዘይኮይኑ ካልእ ነፍርዮ ነገር የለን። ብድሕሪ ኮምፒውተር ኮንካ ግንባር ዝበሃል የለን። ብድሕሪ ኮምፒውተር ኮንካ ሃገር ምድሓን ዝበሃል የለን። ሃገር ክተድሕን ተበገስ። እቶም ዓፍራታት እየ ድብለኩም ዘለኹ። ተበገሱ እስኪ ንዕናይ ብሓንሳብ። ሓደ ካባኹም እብገስ ኣለኹ ድብለኒ ሳሕል ምኸድካ ንምስኡ ተተሓሒዝና። ግን የለን። ኣብ ድሕሪ ኮምፒውተር ግንባር ኣሎ ድዩ? ግንባር ኣሜሪካ፣ ግንባር ካናዳ፣ ግንባር ስዊዝ ኣሎ? የለን። ስለዚ ሕጂ እቶም ንኣሽቱ ኣብ ከምዚ ዓለም ናይ ጽሉላት ከይትኣትዉ፣ እቶም ዝብለኩም ዘለኹ ሓደ ተመሊሱ፣ ሓንቲ ተመሊሳ፣ ጽሉል ተመሊሱ፣ ዕቡድ ተመሊሱ፣ ምዉት ተመሊሱ፣ ዋላ ሓደ፣ ዋላ ኣብቲ ጽንኩር ኩነታት እቶም ጀጋኑ ከማን ክንደይ ጸላኢ ኢዶም ሂቦም እዮም። ብኸምዚ ግን ህዝባዊ ግንባር ሓደ መዓልቲ ከማን፣ ሓንቲ መዓልቲ ከማን ንቕንቕ ኢሉ ኣይፈልጥን እዩ። ሕጂ ግዜኹም እንተዘይሕለፍኩም፣ ግዜኹም እንተዘይገበርኩም ግን ምዉት ናብ ምዉት ይኸይድ፣ ጽሉል ናብ ጽሉል ይኸይድ፣ ዕቡድ ናብ ዕቡድ ይኸይድ። እዚ እቲ ናይ ዘመን ዕብዳን ከኣ ንሪኦኩም ስለ ዘለና ዓፍራ ጥራሕ እየ ዝብለኩም ኣነ። ዘይረብሕ ሰብ ኩሉ ግዜ ዘይረብሕ ሰብ ንመጾ ንኸዶን። ንነብሱ ዘይከውን ሰብ ንሃገርን ህዝብን ኣይጠቅምን እዩ። ኣይጠቅምን እዩ። ንሃገርን ህዝብን ዝኸውን ሰብ ግን ቅድም ንነብሱ ክኸውን ኣሎ። ቅድም ንነብሱ ክኸውን ኣሎ። ስለዚ እዞም ኩሎም ትግዕሩን ትፍክሩን፣ እዞም ኩሎም ትዓፍሩን ትግዕሩን ቅድም ንነብስኹም ኩኑ። መጀመርያ ንስኻትኩም ሓደ ፖለቲካ ፍለጡ ቅድም። ፖለቲካን ጸርፍን በበይኑ እዩ። ፖለቲካን ጸርፍን በበይኑ እዩ። ፖለቲከኛታት ክትኮኑ እንድሕር ኮንኩም ከኣ ከመይ ጌርካ እዩ ፖለቲከኛታት? ፖለቲካ ብኣውራጃ ድዩ? ትማሊ ኣብ ሓደ ይከታተል ነይረ። ኣንጻር ሓማሴን ክንትስእ ኣለና። ኣንጻር ሓማሴን ክንትስእ ኣለና። ብሽም መን እዮም ከ ዝሽቅጡ? ብሽም ሰራየ። ሰራየ እኮ ዓዲ ጀጋኑ እዩ። ሰራየ እኮ ዓዲ ለባማት እዩ። ሰራየ እኮ ዓዲ ሊቃውንቲ እዩ። በዞም ዘይጠቕሙ ጓሓፍ ወዲ ጓሓፍ ሰራየ ኣይግለጽን እዩ። እታ ንፈልጣ ሰራየ ኣብ ኤርትራ ዘላ ተኾይና። ካልእ ሰራየ ተላ ኣይፈልጥን እየ። ኣንጻር ሓማሴን ንዕጠቕ ኢሉ ሓደ ነጋሲ ዶ ዋላ መን ዶ ኢሉ ይህውትት ነይሩ ሓደ። ንዕጠቕ ኣንጻር ሓማሴን። ኣንጻር ሓማሴን ተባሂሉ እውን ኣብ እንዳ ፖሊስ ክሲ ተመስሪቱ። ኣየኖት እዮም እቶም ሓማሴን? እታ ሰራየ ትበሃል ዘላ እዛ ንፈልጣ ዓዲ ጀጋኑ ድያ? እዛ ዓዲ ለባማት፣ ዓዲ ሊቃውንቲ ድያ? ካልእ ሰራየ የላን። ከምዚኦም ወሽላኻት ሰራየ ኣይትወልድን እያ። ከምዚኦም ሓሰውቲ ሰራየ ኣይትወልድን እያ። እዚኦም ብሰራየ ዝሕተቱ ይኮኑ፣ ኣይሕተቱ ኣይሓቱኻ። ብስም ሰራየ ተጠቒምካ ስኢልካ ስኢልካ ዓፈፍ ምባል ግን ትርጉም ዘለዎ ኣይኮነን። ሰራየ ጅግና እዩ፣ ሓማሴናይ ጅግና እዩ፣ ኮሎገዘታይ ጅግና እዩ፣ ወዲ ሰንሒት ጅግና እዩ። ኣብ ጀጋኑ ኣቲኻ ብስም ጀጋኑ ምሽቃጥ ግን ኣነ ጓል ሰራየት እየ፣ ኣነ ወዲ ሰራየት እየ። እዚ ስኢልኩም ካልእ ሰራየ ተላ ንገሩና። ካልእ ሰራየ ተዘይኮይኑ ግን ብዛዕባ ሃገረ ጀጋኑን ሃገረ ለባማት ሊቃውንትን ግን መሸቀጢ ኣይትጠቐምሉ። ነፍሲ ወከፍ ኤሪትራዊ ብሃገሩ ደኣ እዩ ዝሕበን እምበር ብኻልእ ኣውራጃ ዝሕበን የብልናን። ኣነ ኤሪትራዊ እየ ኢሉ ኣፍ ልቡ ዝነፍሕ ኤሪትራዊ። ስለዚ ብስፍራ ጀጋኑን ብጀጋኑን ብለባማትን ሰብ ክወራዘ ኣብዚ ንሪኦ ዘለና ማለት እዩ ድዕብድዱ። እዚኣቶም ስም ኤሪትራ ተጠቒሞም ኣብ ኤሪትራ ገንዘብ ሰብ ሰሪቖም ኣብ ኤሪትራ ሰብ ቀቲሎም ዝመፁ ብስም ሰራየ ይውድቡ። ንኤሪትራ ክምለስዋ ዘይክእሉ ኣለኹም ረኣይዎም። ዋላ እዞም ሕጂ ለፍለፍቲ ከምዚኦም ዝብልዎም ኣብ መጨረሻ እንታይ ገይሮም ኣለዉ? ናብዛ ሰራየ ዶ ወዲ ሰራየ ትበሃል። ካልእ ሰራየ ተላ ኣነ ኣብ ኢትዮጵያ ኣይፈልጥን እየ። እዛ ናትና ተኾይና ግን ስፍራ ጀጋኑ እያ። ክንደይ ሊቃውንቲ ዘፍረየት ሃገር እያ። ክንደይ ጀጋኑ ዘፍረየት ሃገር እያ። ብሰራየ ኢሎም ክሽቅጡ ግን ኣነ ኣየፍቅድን እየን። ሓደ ካብቶም ነውራጃ ደው ኢለ ዝምጉተሉ እያ። ደው ኣውራጃዊ ምትእኽኻብ ኮምፕሊትሊ ካብ ስሩ ክድምሰስ ኣሎ። ኣውራጃዊ ምትእትታው ኣብ ሃገር ኤርትራ ጠቕላላ ሱር በተኽ ለውጢ ክኸውን ኣሎ። ጠቕላላ ዲል ኣውራጃዊ ምትእትታው ዝጠቅም ነይሩ እንተትኸውን ኣብ ስርያ ረኣይዎ፣ ኣብ ዒራቕ ረኣይዎ፣ ኣብ ሊብያ ረኣይዎ፣ ኣብ ሶማል እውን ርኢናዮ ንሪኦ ኣለና። ኣውራጃዊ እዚ ኣብ ኢትዮጵያ እውን ርኢኹሞም ብነፋሪት ምድብዳብ ተጀሚሩ ኣሎ። ኣውራጃዊ ምትእትታው እዩ እዚ ሕጂ። እዞም ኣውራጃውያን ምትእትታው ዝኸፍሉ ድምውሉ ኸዓ እዞም ንሪኦም ዘለና ኣረሜን ናይ ጎረቤትና እዮም። እዞም ማሕበር ለማኖ ትግራይ ዝብሎም ኣነ ስቕ ኢለ ኣይኮንኩን፣ ክልምኑ ስለ ዝረኣኹ ለማኖ ኸዓ ስለ ዝኾኑ እዮም። ነብሶም ኣሚኖም ዘይከዱ፣ ሰሪሖም ዘይነብሩ፣ ሰሪሖም ዘይጋደሉ እዮም። በጀካ ብሓሶትን ብክፍኣት ግብርን ግን ነዚ ዝረኣኹሞ ውፁዕ ህዝቢ ኢትዮጵያ ገና ፈንጂታት ተኺሎምሉ ዝወፁ ኣውራጃዊ ምትእትታው ብወያነ ይመፅኡ። ኣብ ግዜ ሃይለ ስላሴ ከምዚ ነበረ፣ ኣብ ግዜ ደርጊ ኣይነበረ፣ ኣይነበረን። እዚ ምቅትታል ዘሎ ኣብ ኢትዮጵያ ብሰንኪ ስርዓት ትግራይ ዝመፀ እዩ። ኢትዮጵያዊ ክፈልጦ ኣለዎ፣ ኤርትራዊ ክፈልጦ ኣለዎ፣ ሶማላዊ ክፈልጦ ኣለዎ። ኣብ ኢትዮጵያ ዘሎ ሓዊ ተኣጒዱ ወያነ ዝኣጎደቶ ሓዊ እዩ። እዚ ባዕላ ዝኣጎደቶ ነንሕድሕዲኦም ክቃተሉ ንትግራይ ይኸዱ ኣለዉ ድዮም? የለውን። ኣምሓራን ኦሮሞን ይቃተሉ ኣለዉ። ኣምሓራን ብደብዳብ ከዓ ተጀሚሩ። ንምንታይ? ተጋሩ ግን ናይ ገነት ሰላም ክገብሩ ኢሎም ስለ ዝሓሰቡ እዩ። ሕጂ ከዓ እዚ ኣውራጃዊ ምትእትታው ንዓና ንምብታን ተባሂሉ ህዝብን መንግስትን ናዕቢ ንምፍጣር ተባሂሉ ህዝብን መንግስትን ኤርትራ ኣብ ዓለም ዝተመስከረሉ ዝምድና ዘሎ ኣብ ዓለም ዝተመስከረሉ እዩ። ህዝብን መንግስትን ኤርትራ ሓደ ኣካል እዩ። ካብኡ ተበጊሰ ህዝብን መንግስትን ናይ ትግራይ ሓደ ዝወስዳ። ህዝቢ ትግራይ ኣረሜን እዩ፣ መንግስቲ ትግራይ ኣረሜን ዝብል ካብ ዝተበጊሰ። ህዝቢ ኤርትራ ጅግና እዩ፣ መንግስቲ ኤርትራ እውን ጅግና እዩ። እዚ ምትእትታው እዚ ኣውራጃ ቀሊል ዝመስሎ ሰብ ዓሻ ጥራይ እዩ። ምክንያቱ እዚ ብወያነ ድምወል እዩ ካ ኢለኩም እዩ። እቶም ዝበልዕዎ ሰለስተ ኣርባዕተ ካብኦም ዘይበዝሑ መበቆል ናቶም ዘለዎ ወይ ካብኦም ዘይበዝሑ ሰባት እዮም ከምኡ ዝምድዎ። ተን ካልእ ኣዴታትና ግን ዝፈልጦ የብለን። ሕምባሻ ሒዘን ንኸዳ፣ ተቆኒነን ንኸዳ። ሓቂ መስለን፣ እሱ ግን ኣይኮነን። ኤርትራዊ ንክትከውን ፃዓር እምበር ኣውራጃዊ ንክትከውን ትፅዕር ተለኻ ድሞትካ ህዝቢ ኢኻ። ከምዞም ናይ ደቡብ ንብሎም ዘለና፣ ናይ ሱዳን ንብሎም ዘለና ማለት እዩ። ኤርትራዊ ንክትከውን ግን ፃዓር፣ ተሓበን። ድሕብን መንነት ስለ ዘለካ ክቡር ዋጋ ከዓ ስለ ዝተኸፍሎ። ኣውራጃዊ ንክትከውን ግን ኣቋርጾ። ካብቶም ሕጂ እውን ገና ኣለና ኢልኩም ሓደ ሓደ ክልተ ኣለኹም ሓሸሹ፣ ገና ኣብ ርእስኻ ኢና ዘለና ሰራወተት። ዝኾነ ሰራይ ኣንጻር ጸላእ ናተይ ከም ዘይብለ ይፍልጥ ኣነ። ዝኾነ ሰራይ ደው ኢለ ዝምጉተሉ ሰራየ ኤርትራዊ እየ ኢሉ ከኣምን፣ ሓማሴና ኤርትራዊ ኢሉ ከኣምን፣ ኮሎግዛይ ኤርትራዊ ኢሉ ከኣምን ግን ለይትን ቀትርን ሕጂ እውን ክሰርሓሉ እየ። ካብዚ ንላዕሊ እምነት እንተሎ ናይ ዝሞቱ ምዉታት፣ ናይ ዝሞሽሞሹ ሙሽሙሻት ጥራይ ክሰርሓሉ እየ። ብሕጂ እውን ገና ኣለኹ። ኮነ ኣንጻር ናተይ ክኸይድ ዝኽእል ሓደ ሕቡን ኤርትራዊ ግን ከም ዘየለ ይፈልጥ እያ። ጓል ኹን ወዲ ብኤርትራውነተይ ዝሕበንን ዝኾርዕን እየ። ብኤርትራውነተይ ከዓ ዋጋ ክኸፍልካ ድልው እየ። እዚ ብኣውራጃነተይን ብዓደይን ብቀቢላይን ዝብለኒ ግን ኣብ 21 ክፍለ ዘመን ምሳይ ምስ ሄኖግን ምስ ካልኦት ኤርትራውያን ኣይከይድን። ስለዚ ኩሉ ግዜ ንሕና እንታይ ክንከውን ኣለና? ሓያላት ክንከውን። ሓያላት ክንከውን ድሕር ኮይና እንታይ ኢና? ኣውራጃዊ ምትእትታው ወጊድ፣ ሃይማኖታዊ ምትእትታው ወጊድ፣ ዓዳዊ ምትእትታው ወጊድ። ካብ መን ይመፁ እዚ? ካብ ማሕበር ለማኖ ትግራይ። ማሕበር ለማኖ ትግራይ እንታይ ገይሮም? ኣብ ኢትዮጵያ ፈንጂ ዘሪኦም ድወፁ ሕጂ ይትኮስ ኣሎ። ኣጣል ረግፆ ኣለዋ፣ ነንሕድሕድ እዮም ይቃተሉ ኣለዉ። እዚ ካበይ መፅዩ? ካብዞም ኣረሜን። ንዓና ከ እንታይ ዘሪኦምልና? እዚ ዝብለኩም ዘሎ ቀሊል ዝመስሎ ሰብ ዓሻ ጥራይ። ብፍላይ ኣዴታት ሕጂ እውን ደግሜ ትማሊ ዓው ኢልኩም ትዛረቡ ዝነበርኩም፣ ትማሊ ኣጆኻ ኣጆኻ ትብሉ ዝነበርኩም፣ ሕጂ እውን እዚ ብስምና ዝሽቅጡ ዘለዉ ተዘይኮይኖም ሰራይ ዓዲ ጆጋንን ዓዲ ለባማትን ሊቃውንትን እምበር ዓዲ ሓሰውትን መጣቃዕትን ዓዲ ኣመንዝራን ዕቡዳትን ኣይኮነን ሰራይ። ውርፁፃትን ውቁባትን ህዝቢ ደኣ እምበር እዚ ስቕ ኢልካ ናይ ዕቡዳትን ናይ ኣመንዝራን ኣይኮነን ሰራይ። ስለዚ ኣብዚ ኣዚና ክንፀቕጠሉ ዝግብኣና ናይ ነፍሲ ወከፍ ኤርትራዊ ጎስጓስ እውን ክገብረሉ ኣለዎ። እዚ ኣውራጃ ምትእትታው ክህሉ የብሉ። ኣውራጃዊ ኣኼባ ክህሉ የብሉ። ንዓና ክጠቕመና ምሽ ንመንግስቲ ዘይኮነ ንዓና ከም ህዝቢ ኣብዚ ዓለም ክንነብር ብፍቕርን ብሰላምን ስለ ዝኾነ። ስለዚ ኣንጻር ፍቕሪ ስለ ዝኾነ፣ ኣንጻር ሰላም ስለ ዝኾነ እቲ ኣውራጃዊ ምትእትታው ኣብ ዝኾነ ይኹን። ምናልባት ኣብ እስራኤል እውን ከምኡ ድብል ሓበሬታታት መፂኡኒ ነይሩ። ኣውራጃዊ ምትእትታው ግን ኣይነበረን እቲ ምትእኽኻብ። ሃገራዊ ምትእኽኻብ እንድሕር ኮይኑ ዝኾነ ይኹን ክድግፎ እዩ ዘለዎ። ሃገራዊ ምትእኽኻብ እንድሕር ኮይኑ ሰብ ሓቢሩ ክውዕል ኣለዎ። እስላማይ ክስታናይ ከይበለ ኣውራጃዊ ምትእትታው ዘይብሉ ሰብ ክእከብ ኣለዎ። ሓቢሩ ከዓ ሓድሽ ዓመቱ ድዩ ናፅነቱ ክውዕል ኣለዎ። እዚ ኣውራጃዊ ምትእትታው ዶ ዓዲ ምትእትታው ዝበዝሑ ናይ ዓዲ ክስታይ ከምኡ ዝበሃል የለን። ወላ 3 ሚልዮን ደቂ ሓደ ዓዲ ዶ 4 ሚልዮን ዝበሃል የለን። 3000 ኣብ ሓደ ሆል እንድሕር ደቂ ሓደ ዓዲ ትብሎም፣ ደቂ ሓንቲ ሰበይቲ ትብሎም፣ ከምዚ ዓይነት ኣረኣእያ ዘለዎም ዝንቡዕ ኣተሓሳስባ ሰብ ዘሎ ኩሉ ክእከብ ኣለዎ ኣብ ሓደ። ግን ናይ ናፃ ናፃ ክኸውን ኣለዎ። ናይ ኤሪትራውያን ግን ኢድን ጓንትን ክንከውን ኣለና። ከምቲ ዳዓበናያ ኣብ ኤሪትራ ሃብታም ዝኾነ ዓዲ ዓቢና፣ ለዋህ ዝኾነ ዓዲ ዓቢና፣ ፈቃር ዝኾነ ዓዲ ዓቢና። ሓወይ ሓብተይ እምበር ወዲ መን ዓዲ ዘይፍለጥ ኣበይ ገዛኻ ብኸምኡ ኢና ዓቢና። ከምኡ ከዓ ክህሉ ኣለዎ። ምክንያቱ ቀጻልነት ክህልወና። ቀጻልነት እንተለዋ ሃገር ተቐባሊ ወለዶ ክህልዋ ኣለዎ። ተቐባሊ ወለዶ ከ እንታይ ክኸውን ኣለዎ? ካብ ኩሉ ካብ ሃይማኖትን ዓሌትነትን ኣውራጃነትን ናፃ ክኸውን ኣለዎ። ስለዚ እታ ሃገር ኤርትራ ትቕፅል ማለት እዩ። ኤርትራ ናይ መን እያ? ናይ ኤርትራውያን። ኤርትራ ናይ መን እያ? ናይቶም ዘፍቅርዋን ዘኽብርዋን እያ። ናይቶም ሃይማኖታን ዓዳን ዝሕልዉ፣ ከይትቁርመም ከይትሽርመም በውራጃን ብሃይማኖትን። ኤርትራ ናይዚኦም ጥራይ። ናይ ተወሊደላ ምባል ናይ ተወልጀ ኣይኮነትን ኤርትራ። ኣስመራ ግርም እባ 20 ዓመት ጌርካ፣ 30 ዓመት ጌርካ ብዛዕባ ኤርትራ ምፅራፍ፣ ብዛዕባ ኤርትራ ምምዳር፣ ብዛዕባ ኤርትራ ሕማቕ ነገር ምግባር፣ ብዛዕባ መራሒ ኤርትራ ምግባር። ከም በዓል ወዲ ኪሮስ ዝግስግስዎ ዘለዎ፣ ተመስገን ኪሮስ ማለት እዩ። ንኤርትራ ቅንጃሕ ኣይከፈለላ፣ ንኤርትራ ኣይትምልከቶ፣ ኣይትግብኦ። ተወሊዱ ዓብላ በሊዕላ ከም በዓል ካልድ ዓብዱ ማለት እዩ። ስለዚ ኤርትራ ተወሊደላ ምባል ኣይኮነን። እንታይ ዳ ንኤሪትራ ብኩሉ ነገር ክተፍቅራ እንድሕር ኮንካ ንኩሉ ነገር ዓቅቦ። ሃይማኖት ተራ ነገር እዩ። ዓሌትነትን ዓድን ክህሉ የብሉ። ሃይማኖት ናይ ውልቂ፣ ሃገር ናይ ሓባር እያ። ዓድነትን ኣውራጃን ከዓ እዚ ስቕ ኢልካ መፀውዒ ሽም እዩ። ኣውራጃ ዝበሃል ከዓ ኣብ ኤርትራ የለን። ትማሊ ግን ኣነ ኣብ ሓደ ዝሰማዕክዎ ኣውራጃዊ ምትእኽኻብ እዩ። ክተት ኩላኻ ሰራየ ንሓማሴን፣ ክተት ኩላኻ ሰራየ፣ ክተት ኩላኻ ሰራየ ንሓማሴን። ሓማሴን ኤርትራውያን፣ ሰራየ ኤርትራውያን። ግን እታ ሰራየ ትበሃል ዘላ ምናልባት ኣብ ካልእ ሰራየ ከይትህሉ ኣነ ኣይፈልጥን እየ። እታ ናይ ኤሪትራ ሰራየ ተኮይና ግን ዓዲ ጀጋኑን ዓዲ ለባማትን ሊቃውንትን እያ። መሸቀጢ ግን ከይትገብርዎ ድሕሪ ሕጂ። ስለዚ ከምዚ ኢለ እናተላበኹኹም ነዞም ከምዚኦም ድብሉ ቢዕቢዕ ድብሉ ነዞም ዓፍራን ወዲ ዓፍራን ግን ኩሉ ግዜ እንታይ ክንገብር ኣለና? ክንምክቶም ይግብኣና። ክንምክቶም እንተዘይክኢልና፣ ክንፈልጦም እንተዘይክኢልና ኣበየናይ ደረጃ ከም ዘለና ከዓ ነብስና ስለ ዘይንፈልጥ። ስለዚ ሓንቲ መፅያትና፣ ሓደ መፂኒ፣ ዕቡድ መፂኒ፣ ፅሉል መፂኒ፣ መእከቢ ፅሉላ እንዳ ፅሉላ ኣለኩም፣ መእከቢ ጓሓፍ እንዳ ጓሓፍ እዩ። ከም መትከል ግን መትከል ህዝባዊ ግንባር፣ ኣባል ህዝባዊ ግንባር ዝኾነ ሰብ ፈካሪ ይምፃእ፣ ገዓሪ ይምፃእ፣ ሓሳዊ ይምፃእ፣ ሰራቂ ይምፃእ፣ ዝመፀ እንተመፀ ግን ነቕ ክንብል የብልና። መትከልና ከምዚ ናይ ባቡር ሓዲድ ክኸውን ኣለዎ። ኣነ ኤሪትራዊ ኢልካ ተሓበን። መትከለይ መትከል ህዝባዊ ግንባር፣ እምነተይ እምነት ህዝባዊ ግንባር ተሃይልካ ሓደ ካብቲ እምነት እዩ፣ ሓደ ካብቲ ዓወትካ እዩ። ኣብ ኤሪትራ ከምዚ ኣሎ ዶ፣ ከምዚ ተጎዲሉ ዶ፣ ንኤሪትራ ከምዚ ክኸውን ኣለዎ ዘይኮነስ ከምዚ ክገብረላ ኣለኒ ኢልካ ኺድ። ዋላ እቶም ትጉዕሮ ኣብ ፓልቶጋት ገለ መለ ኤርትራ ከምዚ ክኸውን ኣለዎ፣ ከምዚ ክኸውን፣ ኖ፣ ኣብኡ ከይድካ ከምዚ ክገብር ኣለኒ በል። ክገብር ኣለኒ ዘይኮነሲ ክኸውን ነይርዎ፣ ክገብሩ ነይርዎም ዝበሃል ግን ተበላፂ፣ ናይ ተብላፂ እዩ። ናይ ተብላፂ፣ ናይ ዝኾነ ይኹን። ቅዋም ዶ፣ ዶብ ዶ፣ ሕራይ ኩሉ ዶብ ዶ፣ ቅዋም ዶ፣ ዶብ፣ እወ፣ ክሕንፀፅ ነብሲ ወከፍ ኤርትራዊ ዘሊ፣ ካባይ ጀሚርኩም። ሎም መዓንቲ ተወዲኣስ፣ ሎም መዓንቲ ኣነ ገምሃሎ ክኸይድ ደሊ፣ ምኽንያቱ ፕሮሚስ ኣላትኒ። ግን ከ ንመን እዩ ዝምልከት? ነቶም ሓገግቲ ኣካልን ነቶም ወሰንቲ ኣካልን ነቶም ዕድመ ንእስነቶም ዝኸፍሉ ዘለዉ ቅድም ንዖም። ስለምንታይ ብዶብ ብባድመ ዘይተኸፍተልኩም ዳ ዘይትውጭጩ? እሶም እኮ ስጋዕ ሕጂ ኣይ ዝብሉ ዘለዉ ኣቦኦምን ኣዲኦምን ዘይተቐብሩ ኣለዉ እኮ እዮም ኣብቲ ከባቢ። ጥሪቶም ተወሲዶም ገንዘቦም ተዘሚቶም ስለምንታይ እሶም ወሃቦም ዳ ዘይትብሉ? ካሕሳ ወሃቦ ንህዝቢ ኤርትራ ኢልኩም ዳ ዘይትምጉቱ? እቶም ኣሕዋት ኢና ትብሉ ዘለኹም ብፍላይ ህዝቢ ኤርትራ ካሕሳ ግቡእ እዩ ካብ ህዝቢ ትግራይ። ህዝቢ ኤርትራ ካሕሳ ግቡእ እዩ ካብ መንግስቲ ትግራይ። ህዝቢ ኤርትራ ተዓሪቕካ ጥራሕ ዘይኮንካ ካሕሳ ግቡእ፣ ካሕሳ ግቡእ እዩ። ተዘሚቱ፣ ተቐቲሉ፣ ተሓሪዱ እዩ። መንከሽከሽ ከይተረፈ ዝተዘምተ ህዝቢ ኤርትራ እዩ። ካሕሳ ግቡእ እዩ ካብ ህዝቢ ትግራይ ዘይብልኩም ግን ህዝቢ ትግራይ ሓውና እዩ። ንሕና ካብ ኣውራጃ ከምዚና፣ ንሕና ካብ ከምዚና። እዚ ግደፍዎ። ሕሪ ሕጂ ከምዚ ዓይነት ግን ክንሰምዕ የብልናን። ብፍላይ መልእኽቲ ከመሓላልፍ ደሊ ነዞም ብስም ዓድታት፣ ዓዲ ጀጋኑን ዓዲ ለባማትን ትሽቅጡ፣ ኣነ ወዲ እኩለግዛይ፣ ኣነ ወዲ ሰራይ፣ ኣነ ወዲ ሓማሴን፣ ኣፍኩም እግርኹም ኣክብሉ ነዚ ህዝቢ። ኩሉ እዚ ንብሎ ዘለና ዓዲ፣ እዚኦም ዓዲ ጀጋኑ ደኣ እምበር ዓዲ ወሽላኻትን ሓሰውትን፣ ዓዲ ስቕ ኢልካ ምትእኽኻብ ናይ ሓሶትን ናይ ወረን ናይ ምንዝርናን ኣይኮነን። ዓቕልን ትዕግስትን ሓተኩም። ናይ ነፍሲ ወከፍ ኤርትራዊ ሓላፍነት ከኣ እዩ። ነዚ ክግስጾ ኣለዎ፣ ነዚ እውን ክምክቶ ኣለዎ፣ ነዚ እውን ክጋደለሉ ኣለዎ ሶሻል ሚድያ። ንሕና ንበል፣ ንሕና ትብል ሃገር ከኣ ክንምስርት፣ ንሕና ትብል ሃገር ክትህልወና እንድሕር ኮይና ንሕና ክንብል ኣለና። ንሕና መን? ንሕና ኤርትራውያን። ስለዚ ነዞም ኩሎም ገዓርትን ሓሰውትን ዓፍራ ኢለዮም ኣለኹ። ዓፍራ ከኣ እንታይ እዩ? ኩሉ ግዜ ዘሎ ህይወት መስል ግን ረጊጽካያ ሒዝ ዋላ ብኢድካ ሒዝካያ ግን ኣየጽንዕን እዩ። ስለዚ እንታይ እዩ ዝመስሎም ግን እንድሕር ዓፊሮም እዚኦም እንታይ ይመስሎም መስለኩም? መሸላ እንዳሓረረት ከላ ትስሕቕ። ሱር የብሎም። ሞይቶም ከለዉ ኣለና ብሉ፣ ቀደም ጠፊሾም ከለዉ ኣለና ብሉ። ወላ ሓንቲ ነገር ግን የለን። ዝጠፈሸ ሸቃጣይሲ ናይ ቀደም መዛግብቲ ግንጽል ኣይረክብኒ ግን የለን። ገለ ዘለቅሖም ተረኸበ። ሕጂ ኸ እዚኦም ዝጨፈሹን ዝሞቱን ገና ሱር ዘይብሎም ከለዉ ኸዓ እንታይ ንበሎም? መሸላሲ እንዳሓረረት ከላ ፍሽኽ ትብል እዩ። እናሞቱ ከለዉ ኣለና ድብልኹም ዘለዉ ከይመስለኩም። እንተገዓሩ እንተዓፈሩ ኸዓ ዓፍራ እዮም እዚኦም። ኩሉ ግዜ ግን እዚ መደብና መደብ ደቂ ሓደ ልቢ ከም ሎባ ክለዋወ ዝኽእል እዚ ሃገራዊ ሚድያ እዩ። ናይ ህዝቢ ሚድያ እዩ። ናይ ህዝቢ ሚድያ ኸዓ ክንምህርን ክንመሃርን ክነሰልጥንን ክንስልጥን ደኣ እምበር እዚ ናይ ወረን በለካን ለኻዓካን ክንውግዶ ኣለና። ኣብ ዝኾነ ኸይድና እንዳ ምትእኽኻብ ጸርፊ ኣሎ ገለ መለ እንታይ ገደሰኩም ኢና ግዜ ከምዛ ዝበልኩኹም ክንደይ ንኣሽቱ ብፍላይ ኣለኹም። ዳንኤል ኣሎ ኣብዚ ዳንኤል ግርማይ ካብቶም ንኣሽቱ በሊሕ እዩ። መትከሉ ነቕነቕ ደይብል ቆልዓ። ሕጂ ኩሉ ሻዕ እንታይ ክንገብር ኣለና ግን ኣብ ዩቱብ ኣለና፣ መሃሪ ዝኾነ ኣብኡ ክንመሃር ኣለና። ሕድሕድ ክንከባበር ኣለና፣ ሕድሕድ ክንፋቐር ኣለና። ምኽንያቱ ሰማእታትና ክሓልፉ ከለዉ ዓወት ንሓፋሽ ደኣ እምበር ዓወት ንእኩሎ ግዛይ ንሰራየ ንሓማሴን ንሰንሒት ኢሎም ኣይሓለፉን። ዓወት ንሓፋሽ ህዝቢ ኤርትራ። መስዋእቲ ክኽፈል ከሎ ንሓፋሽ ደኣ እምበር ንውልቀ ኣውራጃ፣ ንውልቀ ዓፈርፈር፣ ንውልቀ ኣመንዝራ፣ ንውልቂ ኢልካ በጣዕጣዕ ኣይኮነን። ክነትሕዘኩም ኢና፣ ክንኣስረኩም ኢና፣ ክንሽንቅቐኩም ኢና። ክትኣስሩ ዓቕሚ ይብልኩምን ክትሕስዉ ዓቕሚ እንተለኩም ክትኣስሩ እውን ዓቕሚ ይብልኩም። ስለዚ ምናልባት ብኸምዚ ከዓ ትፈርሑን ትርዕዱን ከይትህልዉ፣ ማንም ሰብ እንኳን ማንም ኣብዚ ዓዲ ናይ ነፍሲ ወከፍ ኤርትራዊ መሰል ኣለዎ ክዛረብ፣ መሰል ኣለዎ ከዓ ክነብር። ብዛዕባ ሃገሩ ክጣበቕ ደው ኢሉ መሰል ኣለዎን ፈረቓ። ኣንጻር ናትካ ክምድር ይመድር ኣብ ገዝኡ ኮይኑ። ንሰብ ከምዚ ተኸሲሱ እባ፣ ከምዚ ኣሲረ እባ፣ ከምዚ ጠሪዐሉ፣ ውልቃዊ ጽልኢ ተለካ ኣብ ገዛኻ፣ ውልቃዊ ጽልኢ ተለካ ኣብ ቤት ፍርድኻ፣ ብዛዕባ ሃገር ግን ኩላ እጃምና ነበርከት እንዳበልኩ በዚ ናይ ሎሚ ምሸት ኣርእስትና ምሂርናን ተማሂርናን ክንከውን ተስፋ ገብር። ምናልባት ሃይ ድበልኩም ሰባት ክትህልዉ ትኽእሉ ኢኹም። ኣብ ቅድመይ ምልክት ገብረለይ ኣሎ። ኩሉ ግዜ ናትና እዚ መደብና ክንፈልጦ ዘለና ከም ሕጊ ቅድሚ ምጅማር ተዘይኮይኑ ድሕሪ ምጅማር ንዝኾነ ይኹን ሰብ ዕድል ኣይህብን እየ ኣነ። ከማኹም ስለ ዝደክም፣ ከማኹም ከኣ ኣነ ነቲ ግዜ እውን ክጥቀመሉ ስለ ዘለኒ ኣብታ ደላትኒ ግዜ ነታ ሒዝያ ዝመፀኹ ኣርእስቲ ቅድመይ ክትገልፅዋ ደሊ ቻርጅ ክገብር ብድሕረይ ዕድል ክህበኩም ምደለኹ ግን ኣይከኣልን እዩ። ግዜ እውን ይኣክል ስለ ዝኾነ ነታ ዝጀመርክዋ እውን ኣነ ክፍፅማ ስለ ዘለኒ ኣርባዕተ ነጥቢ ከይገበርኩ ኣይወርድን እየን። ኣርባዕተ ነጥቢ ምስ ገበርኩ ከዓ ድሕሪኡ ምግላፅካ ኣይደልን እየ። ስለዚ ኣብ ኮሜንት ክትገልፅዎ፣ ኣብ ኮሜንት ክትፅሕፉ ግን በዚ ኣጋጣሚ ይላወበኩም። ዋላ እቲ ኮሜንትና መሃሪ ክኸውን ኣለዎ። ዋላ ኮሜንትና ኩሉ ግዜ መሃርን ተመሃርን ክኸውን ኣለዎ። ሕጂ ብፍላይ ኣብ ከምዚ ዓይነት ኣርእስቲ ክንዛረብ ከለና እቲ ካልእ ዕላል፣ እቲ ካልእ ዝኾነ ፍሽኽታ ፀወታ ይኹን እንተተቋረፀ ተመራፂ እውን ዘለዎ ሰብ ክበርክት ኣሎ። ዘለዎ ሓሳባቱ ኣብ ኮሜንት ክገድፍ ኣሎ ዘለዎ ሰብ። ሕጂ መብዛሕትና ገልምታት ሕጂ ስቲከር ከማን እንተዘይበዝሐ ስቲክ ምስዳድ ስቕ ኢልካ ኣድላይነት የብሉን፣ ክበዝሕ የብሉን። እንታይ እሞ ትርጉም እዩ ሕጂ? ስለዚ እታ ደላትና ግን ክንሕንጥጥ፣ ምናልባት ናይ ምፅሓፍ ፀገም ዘለዎ ሰብ ክገብር ይኽእል እዩ፣ ግን ብብዝሒ እንተዘይበዝሐ እውን ተመራፂ ይኸውን ዝብል። ምክንያቱ ብድሕሪኹም ቸክ ክገብሮ ስለ ዝኾንካ ኣነ ከንብቦ እንድሕር ኮይነ እንታይ ይኸውን ስቲከር በዝሕ እሞ ትስልችወካ ኣህ ትብል ማለት እዩ። ሕጂ ብድሕሪኹም እቋፃፀሮ እየ። ደሎ እንድየድልን ግን ኣብዚ ገዛና ክፃረፍ ክዋራዘ ዝመፅእ ግን የብሉን ግዜ። ንሕና ቁም ነገር ክነመሓላልፍ እምበር ክንፃረፍን ግዜና ክነሕልፍን ኣይንመፅእን ኢና። እታ ደላትኒ ግዜ፣ እታ ደላትኩም ግዜ ሰዓትን ሰዓትን ፈረቓን ናይ ቁም ነገር ጥራሕ ካልእ የብሉን። እቶም ሃተውተው ዝብሉ ኣብቶም 3,000 ተኣከቡ፣ ኣብቶም 50,000 ተኣከቡ፣ ኣብቶም 3,000 ተኣከቡ ይኸይዱ። እቶም ስቕ ኢሎም ዝርእይዎም ላይክ ከኣርዩ ገለ መለ ወይ ከዓ ሰብ ብዙሕ ዝርእዩ ረኣይዎም። ፀርፊ ዝበሃል ካብ ንጅምር ስጋዕ ንውድእ ግን ኣይፍቀድን እዩ ዝገዛና። ብፍላይ ትርር ዝበለ ፀርፊ ንዓይ ድሌትኩም ክትገብሩ ትኽእሉ ኢኹም። ብፍላይ ኣሕዋተይን ኣዴታተይ ዝፀርፈለይ ሓንቲ ደቂቕ ኣይርእዮን እየ ኣነ፣ ክርእዮ ከዓ ኣይደልን። ምውርዛይ ዝበሃል ኣይሰርሕን። ንዓይ ድሌትኩም ግበሩ፣ ደስ ተይልኒ ደስ ብለኒ፣ ተዘይልኒ ግን ድሌትኩም ፅረፉ። እዚ ንዓይ ከም ሄኖክ ቅጭጭ ኣይብለንን እዩ። ኣብዚ ክመፅእ ከለኹ እዛ ክዳነይ ኣፅርየ ፀርፊ እምበር ደሞዘይ ካልእ ፀርፊ ከም ዘይብለይ ይፈልጥ እየ። እቲ ዘኽብረኒ ኣኽብረኒ፣ እቲ ዘየኽብረኒ ከዓ ኣነ ከኽብሮ ኢሉ ከዓ ክፅበ የብሉን ማለት እዩ። ሕራይ። ስለዚ እዚኣ ናይ ሎሚ ምሸት ኣርእስትና። ምናልባት ብካልእ ኣርእስቲ ፅባሕ ንግሆ፣ ፅባሕ ናይ ምሸት ፕሮግራምና የራኽበና። ፅን ኢልኩም ዝሰማዕኩምኒ ኣዝየ የመስግነኩም። ከምቲ ኩሉ ግዜ ንብሎ ግን ክብርን ሞገስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዓዮም። ኣዝየ የመስግነኩም። የቐንየለይ። ሰሰናዩ ልዋም ለይቲ። ሙዚቃ እውን ኣይከስምዓኩምን እየ ግዜ ስለ ዝኸደ። ስለዚ ኣብ ናይ ፅባሕ ፕሮግራምና ንራኽበና። ወትሩ ዓወት ንሓፋሽ።